شعبنا تنب علينا أي أمر الحب الروح حقيها توكيلبا وكبود اندي تصوروا ولادنا تبع الفتنة فكم لسنن أمروا أمانة تسروقي تاريخ اللقبة كان لا تحنفلو يا همنا أورو يا فرحنا بالخالق الرحمن من العنا قل أورينا من بحرنا يا همنا أورو يا فرحنا بالخالق الرحمن من العنا قل أورينا من بحرنا لا تقاموا تامن قبلها تتمسك بابي تعبولك وتهمم لا تقاموا تامن قبلها تتمسك بابي تعبولك وتهمم بدر هلا قدا كان أكون حيوت هلا ونن بدر هلا قدا كان أكون حيوت هلا ونن ما لقد ولدو ربع فارس قمش رسو يدنن حياة ديما إلى القامة ساكت الإكنن إلا بحرنا إذ ورد أماما يا اتقبضا ترق اللي وشم سرايكم ديما من هلا إلا وهبت سراي حزو مكينا سرايكم إلا من هلا إلا وهبت سراي حزو مكينا اجلاها تنبل عما شفر تبعت ونسفتنا اجلاها تنبل عما شفر تبعت ونسفتنا اذا قلت عيرة فياتا من عيدنا عصر حايس حرينا ما هرقبوا وكرامة عزاد أبايل ودينا سلام تخطاتلت نايز چانل كمي تخونو تبوك تكونو ناي وطر تمليتنان بحقنانيو لومون كم وطروا قداسن وانا وانت حسوتات حزنا لكم متسينا لنا سام مودات نايز مدام سانا كتصنحو بخبر نعدم لايك مقبار شير مقبار ريتوخ من حسابكم ناقلسكم مسانا خد كتصلو دما بخبر نعدمكم نايلو مارستي ازيو قداسي كابت قربا فليز بليك التيف زمع بلزلو كنت هدما كان ركم فتنينا لايك مقبار شير مقبار كم توترو نزي channel نادقفكم نحقسكم تسكيمكم نابزب صحكم محجر مانتن هنا ليس الكنا غير خبنا نصرحو زلنا صحاتكم دما بزي كل تقبروا لنا دقف اتعقزوا زلهم نمسكنينا حقسكم اي تقارصوا هنا دما سرحنا ندخلنا اي كنا قارصنينا لايك ناقبركم جمروا نجمر. Defenses are facing a challenge that they have not encountered earlier. Russia has introduced a faster generation of attack drones, forcing Kyiv to seek emergency military help from NATO nations. But the battle is no longer just about stopping missiles. It's about keeping pace with the rapidly changing threat. A day after the massive attack on Kyiv, both Russia and Ukraine have launched deadly attacks. Our next report brings you the latest from the battlefield. Take a look. انتايو زبحال زلو عودة كوينات مجم حدش كوينات ديكونا جن أمنا ناقل دزمة زلو كوينات نا يوكرين ناي راشان ناب حماق قصو يخيد كم زلو يزنقر زلو حماق بحماق دما أزيو حماق just like a normal حماق ويكا regular حماق زي كونه أزيو حماق درجة بتسحي كم زلو يمزنقر زلو نزي فيديو تاتجيز أقرب لكم زلو نخدم سوس بزوح زي وسيلة مهنياتوني channel ناس أقام سلد فترة لنا اتزقبر زلو أتاك أزيو كبيت سلو زخونه attack. In fact, the serious destruction, this is according to the Kiev media overnight, to do serious destruction and massive Russian missiles drone سنقل نابلو أبزي زقبر زلو انتريغمو انوز ورد زلو كروز ميسايل أما أكل كتما كتر مدري أنا ونو زبل زلو مزدمم يزر زلو يزبال مزدمم يوكرين كتم كتات فتنا لا in fact مرحنا يوكرين بقلت نامنيتو معزناتن شركناتن ترقم زلو خوين تسمعكم تغوين حجيت غزيهم كتدحنونا زي اللي زرباهم ملحسكم اتصولنا زعينتو تري زربات زاري ولا خصمعكم because the war is becoming very very serious and very very difficult to manage. With Iran, when killing all those people is going to be very difficult to get any goodwill on the side of the Iranians. So, of course, this escalation from the Russian side will come at a cost in terms of the possible diplomatic pathways and also what Ukraine is willing to do.
And that's one of the reasons why they have been more restrained. And I know this is an unpopular thing to say in the West, where we're told that, Russia's doing genocide, all of this. But if they send 600 drones in and you have 2 people being injured or 1 being killed, something like this, they obviously take a lot of precautions to limit the collateral damage. But what you're seeing now is the escalation. Like many people have been warned, the escalation now is coming. You can't strike Moscow in this way, which ፕሮፌሰር ግለን ዴኒስ እዩ ዝዛረብ ዘሎ ኖርዌጃዊ ፕሮፌሰር እዩ ኣብዚ ጉዳይ ናይ ዩክሬን ከም ሓደ ዩሮፒያን ቲንክ ታንክ ወይ እውን ስኮላር እዚ ኩናት ናይ ራሽያ ኣመና ዘገድሶ ሰብ እዩ መራሕቲ ናይ ኤውሮጳ ድማ ናይ ኤውሮጳ ጠሊሞም ማዮም ጉዳይ ናይ ኤውሮጳ ዘገድሶም ኣይኮነን ክብል እዩ ነዊሕ እዋን ዘይሩ ብዙሕ ግዜ ኢንፋክት ሓደ ግዜ ቅድሚ 3 ዓመት ሪፖርት ገብርት ኮይንኩም ቻነሉ ኣፅዮሞ ነይሮም እፅዮሞ ግን ህዝቢ ጫውጫው ዝበለ ድማ ከም ዝኽፈት ተገይሩ ማለት እዩ ጆ ባይደን ኣብ ዝነበረሉ ግዜ ስለዚ ሂዝ ዋን ኦፍ ዶስ ዓበይቲ ምሁራት ኢቨን ናብ ራሽያ ከይዱ ንፑቲን ኣብ ብዙሕ ኣጋጣሚታት ዝሓተቶ እዩ እንታይ ዝብል ዘሎ እዚ ሕጂ ንሪኦ ዘለና ኤስካሌሽን ወይ እውን ዕንደራ ናይቲ ኩናት ወይ እውን ብርትዐ ናይቲ ኩናት ግብረ መልሲ ናይ ራሽያ ካብ ዜሮ ዝበገሰ ኣይኮነ እቲ ኩነታት ዩክሬን ብብዝሒ ኣብ ማእከል ራሽያ ትገብሮ ዘላ መጥቃዕቲ ስለ ዝርዩ ዘለው ንዑ ካውንተር ንምግባር ዝግበር ዘሎ ከቢድ መጥቃዕቲ ምዃኑ እዩ ዝንገር ዘሎ unpopular opinion ድማ ኢሉ ኣብ ኤውሮጳ ኮይንካ እሞኻ ከም ኤውሮጳ ኮይንካ ክትብሎ ክልኩል ዝኾነ ዘረባ ኢንፋክት ቻነልካ ክዕፁ ዝኽእል ወይ እውን ኣፍካ ክዕፁ ዝኽእል ካንሰል ክገብረካ ዝኽእል እንታይ ኢሉ 600 ድሮን ወይ ከዓ 600 ድሮናትን ከባቢ 100 ዝኾኑ ሚሳይላትን ገለ ሰዲዶም ከለው 3 ሰባት ቆሲሎም ጥራይ ትሰማዕ ኣብ ዩክሬን ኢሉ ሃውካም ክሳዕ ክንዲዚ ከቢድ መጥቃዕቲ እናገበረት ከላ ራሽያ 2-3 ሰባት ጥራይ ዝቆስሉ ምክንያቱ ራሽያ ጥንቁቅ ኩናት ስለ ዘካይዱ ዘለው እስራኤል ኣብ ሊባኖስ ንሓደ ዕጡቕ ናይ ሕዝብላ ይቐትል ኣለኹ ኢላ 100 ጠጋ ተብል ኣብዚ ሕጂ ጥራይ ኢራን ካብ ዝጅምር እዚ ናይ ኢራን ኩናት ካብ ዝጅምር ኦልሞስት 4 ወርሒ ገይሩ ዘሎ ልዕሊ 3000 ሰብ ቀቲላ ኣላ ልዕሊ 3000 ሰብ ኣብ ሊባኖስ ጥራይ ኣብ ኢራን ብሎክ ሜሎም ኣብ ሊባኖስ ጥራይ ስለዚ እቲ ናይ እስራኤል ኩናት ገይሮም ሪፖርት ዝገብርዎ እቲ ምዕራባዊ ሚድያን ነዚ ናይ ዩክሬን ኩናት ገይሮም ሪፖርት ዝገብርዎ ንጉዶም ዘጋለፀ ኩነታት እዩ ዓለም ምሉእ ድማ ፈሊጣቶም ውርደተኛታት ምዃኖም and this is very very surprising ኣብዚ እዋን እዚ ክንሪኦ ከለና እዚ ኩናት እዚ ሕጂ ቁሩብቲ ናይ ዩክሬንን ናይ ኢራንን ናይ ኣሜሪካን ቁሩብቲ ለይ ዝሕትል ስለ ዝበለ ድዩ ናብዚ ዝብርትዕ ዘሎ ወላ ኣይደኖ ኣብ ዝበርትዐ ደረጃ ናይቲ ኩናት ከም ዘለዎ እዮም ዝነግሩ ኢንፋክት ክንደይ ወታደራት ይሞቱ ኣለው ብመንገዲ ናይ ፕሮፌሰር መርሻይመር ተሓቲቱ ክምልስ ከሎ ክንርኢና ኔቶ ድማ ነዚ ግብረ መልሲ ክህብ ተሓቲቱ ኣሎ ናይ ኔቶ ጉዳይ እውን ክንርኢና We're joined again by Professor John Mearsheimer to discuss what's happening in Ukraine, Iran, and of course US Grand. መጀመርያ ነዚያ ቅድሚ ምርኣይና ጉዳይ ናይ ኔቶ እንዴት ዝሕተ ዘሎ ኣብዚያ ከሪኩም ኣብዚያ ቅድማ ቢለ ዘረኣኹም ንኔቶ ኣብ ዝተገበረ ሕቶ እዚአን ትሪእዎን ዘለኹም ተን ሓደሽቲ ድሮናት ተጠቂሙለን ዘሎ Russia has begun deploying jet-powered attack drones, creating what Ukrainian officials describe as a serious new challenge for the country's already weak air defense. እዘን ሻሂድ ድሮን ዝበሃላ ዝነበራ ራሽያ ሕጂ እውን ሓድሽ ቴክኖሎጂ እትያትለን ኣዝየን ካብቲ ናይ ቀደም ቅልጣፈ ወሲኸን ሓደገኛነት ድማ ወሲኸን እዮም ዝብሉ ዘለው እዚ ድማ ነቲ ዓውደ ኩናት ናይ ኤክስፐሪመንት ቦታ እውን ኮይኑ ስለ ዘሎ ንክትቋፀሮ ዘይትኽእል ከቢድ ኩናት እዩ ዝካየድ ዘሎ ከምኡ ድማ ካብቲ ጓዓዛ መኻይን ስለ ዝብገስ እውን ምናልባት ዛ Morning, around 30 people were killed at They landed behind us or somewhere else in the district. Were never this close. They to this kind of danger. When ballistic missiles had been flying before, they were never this close. They landed behind us or somewhere else in the district, but they'd never struck right at our building. I'll remember this for the rest of my life. እዚ ሕጂ ዝግበር ዘሎ ኩናት ናይ ብሓቂ ከቢድ ኩናት ከም ዝኾነ ወይ እውን ደብዳብ ከም ዝኾነ እያ ትነግር ዘላ ትቐደም ርሕቕ ኢሉ ካባና ገለመለ ዝወርድ ነይሩ ሕጂ ግን ኣብ ጥቃ ገዛኻ ኣብ ገሌኻ ዝወርድ ዘሎ ናይ ብሓቂ ኣሰንባዲ ኩናት እዩ ኢንፋክት እቲ ዘረባናታ ናብ 5 ዓመት ቀሪቡ ዘሎ ኩናት ክሳብ ሕጂ ኣይረኣናዮን ከምዚያ ትብል ዘላ እዚ ኸ እንታይ ማለት እዩ ራሽያ ኣብ ሲቪላዊ ቦታ ትትኩስ ከምዘይነበረት ከይተረዳእያ ትምስክር ዘላ ሕጂ ግን እቲ ኩነታት ናብ ከቢድ ደረጃ ኣትዮም ዘሎን ኣብዚ እውን እቲ ናይ ህዝቢ ሽግር ኢኻ ትርኢ መዓት ቪድዮና ቆሪፅና ዘለና ምክንያቱ ኣዝዩ ሕማቕ ሓደጋ ዕንወት ስለ ዘሎ ክነብሎ ኣይደለናን ናይ ዘለንስኪ ጥራይ ከስማዕኩም Keeping pressure on exhausted air defense units. As the attacks intensify, Kyiv is making one of its strongest appeals yet to its allies.
Зараз днями буде саміт НАТО. The NATO summit and other meetings are due to take place in the coming days, and this is precisely what should be one of the key outcomes: air defense. That is, of course, if NATO still means anything to its allies. كم تريبو زلهم زلنسكي نيتو وعلى نخبر يدنا له يدالو له زلنا يكونتات قليله يكونن كبيت كونتات يغطي منا زلو ስለዚህ ዝኾነ ይኹን ለውጥ ከተምፁ ተሓስቡ እንድሕር ኮይንኩም ወይ ዝኾነ ይኹን ነዚ ኩነታት ዝቕይር መንገዲ ተሓስቡ እንተለኹም ኤር ዲፈንስ ሲስተም ብፍላይ ንዓና ንዩክሬን ከመሓዘኹም ከም መሻርክትኩም ትሪኡና እንተኮይንኩም ኤር ዲፈንስ ቀልጢፉ ዲስከስት ኮይኑ ክመፀና ክኽእል ኣለዎ ምክንያቱ ነዚ ዝመፀና ዘሎ ኩነታት ክንፃወሮ ይንኽእል ኢና ክንከላኸሎ ይንኽእል ኢና እዩ ዝብሎም ዘሎ ዘለንስኪ ሓቂ ኩነታት ከቢድ እዩ ዘሎ ንከቢድ ድማ ከም ክበዱ ኢኻ ክትዛረቦ ዘለካ ቃል ዓለም ምግባር ዘዋፅእ ኣይኮነን ወይለከ በተኻለ ድማ ንስኻ ናብ ውሽጢ ራሽያ ትሰድድ እንተለኻ ድሮናትካ ናብ ውሽጢ ራሽያ ትሰድድ እንተለኻ ሲቪላውን ቁጠባውን ማሕበራት ናይ ራሽያ ትሃርም እንተለኻ you have to expect as well ግብረ መልሲ ኣብቲ ናትካ ሲቪላዊ ኢንፍራስትራክቸር ክመፀካ ከም ዘለዎ ስለዚ ሂት ፎርታት እዮም ዝብልዎ ዘለዉ እቲ ዝግበር ዘሎ ግብረ መልሲ ናቱ ኢና ንርኢ ዘለና ሕጂ ኔቶ ቅልጡፍ ስጉምቲ ክገብር ዶ ይኽእል ዶ ኣይክእልን ካላርስቲ ኮይኑ ኔቶ ቅድሚ ምእካቡ ግን ዶናልድ ትራምፕ ተስፋ ቁረፁ ዝዓይነቱ መልእኽቲ ሂብዎም ኣሎ Donald Trump has once again questioned Washington's support for NATO. In a post on his Truth Social network, President Trump said that it would be ridiculous for the U.S. to stay in what he termed a one-sided relationship. Trump has publicly criticized members of the military alliance for not supporting the U.S. in their war with Iran. መቸም ንሒደት መዓልታት ኣብ ተሪፍሉ ዘሎ ነቲ ዋዕላ ናይ ኔቶ ዶናልድ ትራምፕ ትዊት ገይሩ ሕጂ ተራኺብና ንኔቶ ከንሕይሎ ኢና ከመይ ዝበለ ዝምድና ክንገብር ኢና ዘይኮነ ስእሊ ሰዲዱ ኔቶ ተባሂሉ ባጀት ናይ ኣሜሪካን ባጀት ናይተን ሃገራት ኤውሮጳ ምስ ረኣይዎ ስለዚ ሓደ ፀቅዒ ዝኾነ ናይ ሓደ ሃገር ጎቲታቶ ትኸይድ ኔቶ ኢና ንፈልጥ እዩ ዝብሎም ዘሎ ሕጂ ኣዶን አንደርስታንድ እንታይ ክብሎም ከም ዝደለየ ወታደራዊ ባጀት ናይ ኣሜሪካ 1 ትሪልዮን ከባቢ እዩ ናይ ዩኬ ናይ ፍራንስ ናይ ኢታሊ ከምኡ ድማ ናይ ፖላንድ ክሪኦ ከሎ እንታይ ዓይነት ባጀት እዩ ዘለዎን ወለከ ክንድናትካ ቁጠባ እንተዘይብሎም ዳኻ ከምፅኡልካ እስኻ 30 ትሪልዮን ቁጠባኻ ናይ 30 ትሪልዮን ቁጠባኻ 700 በይዛት ኣብ ዓለም ዘለካ ብሓይልኻ ድሌትካ ትገብር ዘለኻ ዩኬ 2 ትሪልዮን እዩ ቁጠባ ናቱ ስለዚ 2 ትሪልዮን ዘርኢ ኮይኑ ቁጠባ ናቱ ዶንት ኤክስፔክት ደም ከምዚ ናትካ ባጀት ክህልዎም ምክንያቱ ናይቲ ሃገር ጂዲፒ 2 ትሪልዮን እንተኮይኑ ንስኻ ፍርቂ ናይቲ ቁጠባ ፍርቂ ናቶም ኣብ ምክልኻል ጥራይ ተጥፎ ኣለኻ ስለዚ they cannot match ነዚ ናይ ኣሜሪካ ትገብሩ ዘላ ምክልኻል ቀዳም ስለ ዝኾነ ንዑ ክወዳደር ዝኽእል ክህሉ ይክእልን እዩ ብሓፈሻ እንታይ ዝብሎም ዘሎ ንዓና እዞም መሻርክትና ብዙሕ ትርጉም ዘለዎም ኣይኮኑን እዩ ዝበለ ዘጂ ትርጉም ዘለዎ ዘረባ እዩ በቲ ሓደ ከሰናብዶም እሞ ተሰናቢዶም ዋይ ኣሜሪካ ክትገድፈና ኢሎም ኣብዘይ ልቦም ኣብዘይ ዋፅኦም ንኽኣትዉ ዝገብረሎም ዘሎ ፃኽቲ እዩ ማይንድ ጌይምስ እዩ በቲ ካልእ ድማ ሜይቢ እዚ ሰብ እዚ ንኔቶ ሓዳፊቱ ክጉሕፈው ንኽእል እዩ ዝብል ዘረባ እውን ሪያሊቲ እናኾነ እዩ ዝመፅእ ዘሎ A charm offensive in the Oval Office with a serious goal. NATO Secretary General Mark Rutte is desperate for the alliance's summit to show unity. But President Trump remains angry with Europe's reluctance to support his war against Iran. I know we're having debates about whether your allies in Europe were. ብሓፈሻ ከም ትሪእዎ ዘለኹም ዶናልድ ትራምፕ ስቲል በተን ሃገራት ኔቶ ወላ እውን እተን ቀደም ዝፈትዎም ዝነበሩ በዓል ሜሎኒ ናይ ጣልያን እውን እንተኾነ ምስኣቶም ተባቲኹ ስለዚ ዳርጋ ኣብ ኤውሮጳ ዝፈትዎ ቪክተር ኦርባን ዝበሃል ነይሩ ንሱኻ ተሳዒሩ ወፂኡ ስለዚ ኣብ ኤውሮጳ ዝፈትዎ መራሒ የብሉን ሓደ መራሒ ጥራይ ኣብ ኤውሮጳ ዝፈቱ ኣብዚ እቲ ሓደ መራሒ ድማ ኩሎም ኤውሮጳ ይፈትዎን እዮም ከምኡ ድማ እስራኤል ድማ ፀላኢ ገይሮሞ ዘለዎ እዮም ናብዚ ናይ ኔቶ ዋዕላ ንሓንቲ ምክንያት ኢለ ዝኸይድ ዘለኹ ኢልዎም ዘገርም እኮ እዩ እዚኣ ስምዕዋ Turkey. Not long ago, Erdogan was the black sheep of NATO, blocking Sweden's membership, buying Russian missiles, and picking fights with allies. But next week, he's hosting the entire alliance at his 1,000-room palace in Ankara. And Donald Trump says that the only reason he's even showing up is out of respect for Erdogan personally. You heard that right. So how did we get here? Now, some would say it's simple. The United States is pulling back on እስራኤላውያን ካብ ጨርቆም ክድርቡ ይደልዮም ኣለዉ መጀመርያ ኣብ ቱርክ ዝግበር ዘሎ እቲ ዝሰሚት ናይ ኔቶ ኣብ ቱርክ ይግበር ዶናልድ ትራምፕ ድማ ንኔቶ ከቆናፅብ ድሕሪ ምፅናሕ ናብዚ ዋዕላ ናይ ኔቶ ዝኸይድ ዘለኹ እውን ንክብሪ ኤርዶዋን ናይ ቱርክ ኢለ ዝኸይድ ዘለኹ
ኣብ ቱርክ እንተደይከውን ነይሩ ኣብ ስፔን እንተዝኸውን ነይሩ ኣይመኸትኩን እዩ ዝብሎም ዘሎ ብሕፅር ዝበለ ናብ ቱርክ እንተደይከውን ኣይመኸትኩን ነቲ ናይ ቱርክ መራሒ ድማ ይፈትዎ እዩ እዛ ዘረባ እዚኣ ዓብ ትርጉም ዘለዋ ዘረባ እያ ምክንያቱ ሚድያ ናይ እስራኤል ዲስፕሮፖርሽናል ኣቴንሽን እዩ ዝቦ ዘሎ ዶናልድ ትራምፕ ምስ ቱርክ ዝገብሮ ዘሎ እታ ገይም ድማ ብዙሓት ከም ዝብልዋ ንነተንያሁ ንምቕፃዕ ዝግበር ዘሎ መንገዲ ክኸውን ከም ዝኽእል ይግምቱ ክኢላታት ናይ ፖለቲካ ስለምንታይ ነተንያሁ ንዶናልድ ትራምፕ ዲስሪስፔክት ይገብሮ ስለ ዘሎ ንነተንያሁ ክሃርሞ ዓቕሚ የብሉን ወይ ፀቕጡ ክገብረሉ ገዳ ክገብረሉ ዓቕሚ የብሉን ተባሂቶ ስለዘይፍቅድ ኣብ ኢድ እስራኤል ስለ ዝኾነ እንታይ ግን ክገብር ክእል ከም ፕሬዚደንት ምስ ቱርኪ ዝምድና ክገብር ክእል ንቱርኪ ዝያዳ ኡፍ ክብላ ይኽእል ወይ እውን ፅቡቅ ቃላት ብዛዕባ እንተተዛሪቡ ኦልሬዲ ናይ እስራኤል መራሒ ነተንያሁ ክትቋፀር ኣይከኣልካን ሃገርካ ክበሃል እዩ ሶ ዲስ ኢዝ ኦልሬዲ ዋን ጌም ዶናልድ ትራምፕ ፀወተላ ዘሎ ኣብ ጉዳይ ናይ ሱርያ ይኹን ኣብ ጉዳይ ናይ ካልእ ንቱርኪ ኩሉ ግዜ ብፅቡቅ ነገር ምሳሌ ዓለዮም እስራኤላውያን ድማ ቱርኪ እታ ቀንዲ ፀላኢትና እያ ትመፅእ ዘላ ኢራን ንሰያ እዮም ዝብሉና ዘሎ back on funding. Europe is panicking and Turkey is stepping into the gap. Turkey, for its part, has quietly become one of the most important arms suppliers in the Western world. Defense exports have quadrupled since 2020. We're talking about drones, warships, armored vehicles, military electronics, with 56% of sales going to the US, Europe, and other NATO allies. Not to mention, Erdogan appears to have the ears of both Washington and Tehran simultaneously. So joining us now is Dr. Chai Eitan Cohen and Rochak. ሕጂ እንታይ እዮም ዝብሉ ዘለው ኤርዶዋን እቲ ናይ ቱርክ መራሒ ማለት እዩ ዲፈንስ ኢንዱስትሪ ኣለዎ እቲ ዲፈንስ ኢንዱስትሪ ናቱ ድማ ኤውሮጳውያን ዝኾነ ይኹን ኣፅዋር ከፍርዩሉ ኣብ ዘይክእልሉ ዘለዎ ግዜ ኣሜሪካ ብብዝሒ ካብ ትገዛላ ንካልእ መዓላታት ክኾና እውን ቴክኖሎጂ ናቱ ትጥቀማላ ካብ ሙሉእ ኤውሮጳ ዝበለፀ ናይ ዲፈንስ ኢንዳስትሪ ሒዙ ዝወፀ ኣካል ናይ ኔቶ ኮይኑ ኣጋር ሰራዊት ኔቪ ኩሉ ዘለዎ ከምኡ ድማ ኣፅዋር ከፍሪ ዝኽእል ሶፊስቲኬትድ ቴክኖሎጂ ሒዙ ዘሎ ስለዝኾነ ዶናልድ ትራምፕ ድማ ከም ወትሩ ሓያል ጥራይ ዘኽብር ሓያል ማለት ድማ ወይ ናይ ቅልፅም ሓያል ወይ ናይ ኣፅዋር ሓያል ወይ ናይ ቁጠባ ሓያል ተኮይንካ ጥራይ ክኽብረክ ናይ ገንዘብ ሓያል ተኮይንካ ስለዚ ነዞም ኩሎም ሃገራት ኤውሮጳ ብቁጠባ ትሪልዮን ኣለዎም ገለመለ ዝበሃሉ ዶዝንት ሃቭ ሪስፔክት ፎር ደም ዩኬ በሎ ፍራንስ በሎ ብዙሕ ሪስፔክት ኣየርእን እዩ ክትሪኦ ከለካ ኣብ ተርኪ ክኸውን ከሎ ግን ሂ ሃዝ ኮንሲስተንትሊ ሓንቲ ግዜ ከይተጋገየ ኩሉ ግዜ ምሰመጎሶ እዩ እዚ ድማ ነቶም ኤውሮጳ ንባዕሉ ፅፊዒት እዩ ምክንያቱ ኤውሮጳውያን ቱርኪ ኩሉ ግዜ ከዳኽምዋ እዮም ዝፍትኑ ነይሩ ኣብ ኤውሮጳ ሕብረት ክንእትወኩም ኣይንደልና ብላብላ ካብ ኔቶ ክነውፅኣ ንኽእል ኢና ገለታት ይብሉ ነይሮም እዮም ኣብ ግዜ ጆ ባይደን ሲሪየስሊ ከውፅዎ እውን ይሓስቡ ነይሮም እዮም ሕጂ እንተረኻዮም ግን ቀዳማይ ተጠላቢ ናይ ቱርኪ ናይ ዶናልድ ትራምፕ ኤርዶዋን እዩ ዘለዎ ካልኣይ ኤርዶዋን ምስ ኢራን ድማ ዝበለፀ ዝምድና ዘለዎ እዩ ቀጥታዊ ርክብ ዘለዎ እዩ ስለዚ ምስ ራሻ ምስ ፑቲን ቀጥታዊ ርክብ ኣለዎ ምስ ፕሬዚደንት ሺ ርክብ ኣለዎ ምስ ኩሉ ሪጂናል ፓወርስ ርክብ ኣለዎ and this makes him very unique ፍልይ ዝበለ መራሒ ዶናልድ ትራምፕ ፍሉይ እዩ ሰብ እዚ ምክንያቱ ናይ ኔቶ ኮይኑ መብዛሕትኦም ናይ ኔቶ ሃገራት ኣንፃር ራሻ ውይ ዝብሉ ዘለዎ እዮም ንሱ ምስ ፑቲን ንግዲ ኣለዎ ንቻይና ክቅርቅርዋ ኤውሮጳ ገለመላ ሓፍ ከፍ ይብሉ ኣለዎ ንሱ ምስ ቻይና ሞር ዝምድና ኣለዎ ንኢራን ከጥፍዋ ምስ ኢራን ዝምድና ኣለዎ ምስ ስዑድያ ዝምድና ኣለዎ እስራኤል ማለት እዩ እስራኤል ንኣሜሪካ ጥራይ ሒዙ ንኩሉ ክድንድን ዝፍትን ዝነበረ እዩ ንኣሜሪካ ሒዝዎም ኣሎ ንሩስያ ሒዝዎም ኣሎ ንቻይና ሒዝዎም ኣሎ ስለዚ ምስ ኩሎም ሱፐር ፓወርስ ፅቡቅ ዝምድና ዘለዎ ከምኡ ድማ ንባዕሉ ሪጂናል ፓወር ኮይና ኣብ ኣፍሪካ ዝፃወቶ ኣብ ብዙሕ ቦታታት ዓብ ተራ ዘለዎ ሰብ ስለዝኾነ እዚ ሃገር እዝን እዚ መራሒ እዝን ንእስራኤላውያን ቀንዲ ዘፍርሆም ዘሎ ኣብ ዲፕሎማቲክ ክልክዕ ኣብለለና ዝኽእል እዮም ዝብሉ ዘሎ ካልኣይ ድማ ዓብ ሃገርን ብዙሕ ህዝብን ሲቪላይዜሽን ድማ እዩ ቱርኪ ማለት ሲቪላይዜሽን እዩ just one check Turkey population population كريا 2025 ترينا كنا يخون على الحزب 86.1 مليون حزب اللو so بس حزب وين تخونه عبي ماركتيو industrial base اللو scientific base اللو ስለዚ በዚ መልክዕ ክትሪኦ ከለካ እውን ንባሓቂ ኣብ ኩሉ ደረጃ እውን ዓብ ፀወታታት ፀወት ዘሎ ወላ ብዝናይ ቁጠባን ተሪኻዮ ብዙሕ ኤክስፓርትስ ገንዘቦም ሒዞም ንቱርኪ እዮም ዝኸዱ ምክንያቱ ኣብ ዓብ መፂኻ ገዛ ከምዚ እንተገዚኻ ዜግነት ናይቲ ሃገር ክትወስድ ትኽእል ኢኻ ብምባል ብዙሓት ኢንቨስተራት ዝዓደመ እውን እዩ ብዙሕ ነገር ዝፍትን እዩ ቀሊል ሰብ ዘይኮነ ቨሪ ዳይናሚክ ማን ኣብ ኣፍሪካ ይኹን ኣብ ካልእ ቀሊል ዘይኮነ እዩ እስራኤል ድማ ከምዚ ይፈትውን እዮም ክዕብዶም ደሊሎ እስከ ንእሽተይ ንስማዕዮም ምስቲ ናይ ኔቶ ኩነተሓዞ ስለ ዝኾንና Is Erdogan genuinely positioning Turkey to fill the vacuum that you would say America's leaving behind? Well, we can definitely say that he's seizing the historical opportunity. While the United States is going out from, presiding, leading NATO,
Turkey is now filling the gap. You also mentioned it, very well that Turkey's manufacturing and production chain is very well known, and they are producing and they are dispatching their products not only to West, also to Africa and to many different regions as well. So እንታይም ዝብሉ ዘለው ኤርዶዋን ናይ ቱርኪ ብዘይ ቃል ዓለም ቦቱን ናብ ሓሰት ዝመጽእ ዘሎ ቦቱን ናብ ሓየለ ዝመጽእ ዘሎ ምናልባት ኣሜሪካ ሰልቺዋ ካብዚ ቦታ ዝክትሃድም ክትወጽእ እንተመሪፃ ነቲ ቦታ ነቲ ብኮቲ ቱርኪ ክትከኦ ከም ዝኽእል ወይ ነቲ ሓጓፍ ዝፍጠር ክመልኦ ዝኽእል እዩ። ምክንያቱ ኢንዱስትሪያል ቤዝ ኣሎ እዚያ ዘረባ ኩሉ ግዜ ሓዝዋ ኢንዱስትሪያል ቤዝ ፋብሪካታት ዘለዎን ሃገራት ውሕዳት እዮም ሎሚ ናይ ዓለም ፋብሪካት ዝበዝሐ ቻይና እዩ። ካልእ ኣብ ኤስያ እዩ ዘሎ ደቡብ ኮርያ ብዙሕ ፋብሪካታት ኣለዎ፣ ጃፓን ብዙሕ ፋብሪካታት ኣለዎ፣ ቪየትናም ፋብሪካታት ኣለዎ፣ ኢንዶኔዥያ፣ ማሌዥያ እዞም ኩሎም ፋብሪካታት ኣለዎም እዞም ኤስያውያን። ናብዚ ክትመጽእ ከለካ ኣብ ኤሮፓ ፋብሪካታት የለን። ጀርመኒ ነይሩ ኢንዱስትሪያል ቤዝ ናቶም ድማ ኣብ ነፍሲ ወከፍ መዓልትን ሰዓትን እናንቆልቆለይ ዝኸይድ ዘሎ ምክንያቱ ፋብሪካ ክህልወካ ተኮይኑ ብመሰረቱ ሰዓት ናትካ ሕሱር ክኸውን ኣለዎ። ካልእ ሮኬት ሳይንስ የብሉ ፋብሪካታት ክሰርሑ ተኮይኖም ርትዓዊ ወይ ድማ ካብ ካልኦት ዝተሓተ ፋብሪካታት ክህልወካ ኣሎ። ናይ ነዳዲ ቀረብ ክህልወካ ኣሎ ወይ እውን ምስ ካልኦት ነዳዲ ብፓይፕላይን ዲ ብገለ ክትረክብ ክትክእል ኣለካ። ትርኩ ካብ ራሻ ዝመጽእ ኣሎ። ስለዚ ሕሱር ዝኾነ ነዳዲ ካብ ኢራቅ እውን ክገዝእ ክላብ ጎረቤት ስለ ዘሎ ሰሙን ገለታት ኣለዎ መስለኒ። ዝኾነ ኢንዱስትሪያል ቤዝ ናቶም ዓብዩ ኣሜሪካ ድማ ንባዕላ ኢንዱስትሪያል ቤዝ ናታ ቀደም ቻይና ስለ ሰደደቶ ኣብዚ ነቶ ኮይኑ ኢንዱስትሪያል ቤዝ ዘለዎ ሃገር ትርኩ ስለ ዝኾነ ዝዓብየ ቦታ ክሕዝ ዝኽእል ንሱ እዩ። ዶናልድ ትራምፕ ድማ ነቲ ኩንነት ስለ ዝቕበል ከምቶም ናይ ኤሮፓ ሃውታትያን ባንክታትን ገረን ሆቴላትን ኣኪብካ ሓያል ቁጠባ ስለ ዘለካ ንዓለም ትእዛዝ መስለካ ፋብሪካ እንተዘይብልካ you will always be subjugated ባርያ ክትከውን ኢኻ። ፋብሪካ ትደልዮ ነገር ኩሉ ዘድልየካ ኣፅዋራትካ ይኹን መግብኻ ይኹን ንብረትካ ባዕልኻ ከተፍርዮ ዓቕሚ እንተዘይብልካ ኩሉ ግዜ ናይቲ ኣፍርዩ ዝበካ ሃገር ንሱ ዘቕርበልካ ግዴታታት ከይፈተኻ በፍንጫ ክትቀበሎ ኢኻ። ንኣብነት ንቻይና ኣነ ምሳኺ ይደልን እየ እንተሪኢልካ እቲ ካብ ቻይና ዝመፅእ ንብረት ካበይ ከተምፅኦ ትኽእል? ኣይተምፅኦን ኢኻ ፈጠጥ ኢልካ ትተርፍ። that's why ድማ ኢንዱስትሪያል ቤዝ is very crucial። እሱ እንተዘይብልካ ድማ ዮርዳን ዝበሃል ዘሎ እስራኤል ገለ ኢንዱስትሪያል ቤዝ ኣለዎ፣ ግን ንእሽተይ ሃገር ደቂቕ ሃገር ስለ ዝኾነ ብዙሕ ኢንዱስትሪያል ቤዝ የብሉን። ስለዚ ኤሮፓ ብዓብይቲ ኢንዱስትሪያል ቤዝ ሉዝ ስለ ዝገበርዎ ዓብይ ክሳራ ኣለዎ። ኢንዱስትሪ ኣብዚ ሕጂ ንኣትዎ ዘለና መድረክ ኣዝዩ ኣገዳሲ እዩ ክኸውን። ስለዚ ንሱ ንኤርዶዋን ዓብይ ቦታ ዝቦ ዘሎ እዩ። ኣብዚ ናይ ኔቶ ዋዕላ ዝግበር ዘሎ ድማ ብኡ መንፅር ዓብይ ፅልዋእ ከፃወት ከም ዝኽእል እዮም ዝነግሩ ዘለዉ። ዶናልድ ትራምፕ ኣብ መበል 280 ዓመቱ ኣብ ፅምብል ድማ እንታይ ተገይሩ ካ ንእሽተይ ክንርኢ because there's a lot of things ቅድሚ ናብቲ ማእከላይ ምብራቅ ምስጋርና እስኪ ናይ መዓልቲ ናፅነቶም ካ ክንሰምዕ። Human hands ever, that is ever. No other country has done more good for this world than the United States of America. And we give thanks for these extraordinary blessings. We remember that what we have created in this country is not the natural way. God, to being a nation as big, bold, noble, has been it over the centuries. ከም ሃገርና የለን ኣብ ዓለም ኣብ ታሪክ ክንድናይ ኣሜሪካ ዝሰርሐ የለን ቁፅሪ ሓደ ኣብ ዓለም ኣብ ታሪክ ካብ ጥንቲ ብድሕሪ ሕጂ እውን ኣይክህሉን እዩ ዝመስል ዘረባ እዩ። ዶናልድ ትራምፕ ንመበል 250 ዓመት መዓልቲ ናፅነት ናይ ኣሜሪካ መጀመርያ ብሙላኻትኩም ኣብ ኣሜሪካ ዘለኹም ዜጋታት ናይ ኣሜሪካ ኮይንኩም ዘለኹም ኤርትራውያን ወይ እውን ኣብቲ መስርሕ ዘለኹም እንቋዕ ናብ 250 ዓመተ ናፅነት ናይ ኣሜሪካ ኣብፅሓኩም። ኣይኖ ኣብ ኣሜሪካ ስለ ትነብሩ ዘለኹም ፖለቲካ ናተ ከይትፈትዋ ትኽእሉ ኢኹም፣ ግን ሃገርኩም እያ ካልኦት ሃገርኩም ስለ ዝኾነት እንቋዕ ሓጎሰኩም ኣብኡ ክንብለኩም ደሊና። ኣሜሪካ ፈታውያን ፀላእያን ዘኽብረ ሃገር እያ። ክደግመልኩም እየ ፈታውያን ፀላእያን ዘኽብረ ሃገር እያ ኮይና ዘላ ክሳብ ሕጂ። ንኣሜሪካ ፀሊካ ካብ ኣሜሪካ ተነፂልካ ምንባር ከምዘይከኣል ጎረቤቶም ኩባ ህያው ኣብነት እያ። you cannot live without them። በፍንጫ ተገደሰልና እዮም ዝብልካ በፍንጫ። ኤርትራ ድማ ካልኦት ኣብነት እያ። ግደፉ ናብ ሰላም መንገድና በዓልና ክንምስርት ንዝበሉ ንርኩም ዝበሃል የለን። ንኣሜሪካ እንተዘይሰጊድካ ሂወትካ ከነበላሽዎ ኢና፣ ቁጠባኻ ከነበላሽዎ ኢና፣ ሃገር ከምዘይትህሉ ክንገብራ ኢና። እዚ ነይሩ እታ ኣካይዳ። 250 ዓመት ጌራላ ኣሜሪካ። ኣብ ዘበነ ዶናልድ ትራምፕ ሜይቢ እቲ መልእኽቲ ናይ መዓልቲ ናፅነት ኣሜሪካ ዘይትድፈር ከም ትመስል ዝገብር ዘሎ ኩሉ ሰብ ኩሉ ኣሜሪካዊ shed their blood at Concord and Trenton, Gettysburg and Shiloh, Midway and Normandy, just so that a band of thieves. And thanks, we knocked the hell out of Iran. They're dying to settle.
They want to settle so badly. ስለዚህ ኣሜሪካ ናይ ታሪክ ናይ ጅግንነትን ናይ ምዕባልን ናይ ገለን ከም ዝኾነ ድሕሪ ምግላጹ ካልእ ኣብዚ እዋን እዚ ካብ ዶናልድ ትራምፕ ንላዕሊ ስታር እናኾነ ዝመፅእ ዘሎ ናይ ኒውዮርክ ሜየር ዞራን ማምዳኒ ግን ብግምጣል ናቱ እዩ ዘረባ ስሚዑ flanked by recently naturalized U.S. citizens. An opportunity. ኣብ ዙርዩ ዘለው ኣብዚ ቀረባ ዜግነት ናይ ኣሜሪካ ዝተቐበሉ ሰባት እዮም ኣብ ዙርዮም ኮይኑ ንበዓል ንሱ ካብ ኡጋንዳ መፅዩ ናቹራላይዝድ ግሪን ካርድ ወሲዱ ናይ ኣሜሪካ ዜግነት ወሲዱ እጂ ድማ ከንቲባ ናይ ኒውዮርክ ኮይኑ ዘሎ እዩ To begin anew. Those opportunities, like everything in New York City, are not given. They are won. In 1838, 11 years after New York outlawed slavery, a recently emancipated black man by the name of James Weeks sought to begin anew as well, and to help hundreds of others do the same. He bought property in Brooklyn, won himself the right to vote, and sold lots to others newly freed. When they landed in New York Harbor, they knew they had something waiting for them that they had never had before, a home. Weeksville still stands today, a living, breathing testament to what we know America to be, a place each of us has the power to make. ከም ትሪእዎ ዘለኹም ኣሜሪካ ናይቶም ፃዓዱ ናቶም ጥራይ ገይሮም ክርእይዋ ዝደልዩ ናይ ኩልና እያ ናይቶም ፃዓዱ ጥራይ ኣይኮነትን ናይ ስደተኛታት ብመሰረቱ ታሪክ ናይ ኣሜሪካ ታሪክ ናይ ስደት ካብ ኩሉ ኩርናዕ ናይ ዓለም ተሰዲዶም ናይ ዝመፁ ህዝቢ ሕልሚ ናቶም ንከጣጥሑ ኢሎም ናይ ዝመፁ ህዝቢ ውፅኢት እያ ምክትል ፕሬዚደንት ናይ ኣሜሪካ ዘሎ ዶናልድ ትራምፕ ኣባ ሓጉ ናይ ኣቡ ናይ ኣድዩ ክልቲኦም ስደተኛታት እዮም ናይ ኣቡ ኣቡዲ ወላ ኣባ ሓጉ ናይ በቡ ሳይድ ካብ ጀርመን ዝመፀ ክኸውን ከሎ ናይ ኣድዩ ድማ ካብ ስኮትላንድ ዝመፁ እዮም ክልቲኦም ድማ ኣብ ኒውዮርክ ይነብሩ ነይሮም ከም ስደተኛታት መፅኦም ኣብኡ ዝሰርሑ ነይሮም ማለት እዩ ቀፂልካ ሰበይቱ ዘላ ሕጂ ማላንያ ትራምፕ እዛ ሕጂ ዘላ ቅድሚ 10 ዓመት እዩ ኣቦኣን ኣዲኣን ካብ ስሎቬንያ ዝበሃል ሃገር በዓል ኣምፂኣቶም ንበዓል ጥዑይ እንግሊሽ ኣይትዛረብን እያ መልሓሳ ይፍለጥ እዩ ስድራኣ ድማ ኣብዚ ቀረባ ዝመፁ እዮም ስለዚ እታ ሃገር ስደተኛታት ክነሳ በዓል ዶናልድ ትራምፕ ኣብ ጭፍሩ ኣብ ዙርዩ ዘለውን ስደተኛታት ዘይፈልጡ ነገር ወይ እውን ሓድሽ ኣምር ገይሮም ከቕርብዎ ብዛዕባ ፖለቲካ ክሰርሑ ክረአ ከሎ ዝሕዝን ኢሎም ብግምጣሉ ሕጂ ዝመፁ ዘለዉ ናሽቲ ፖለቲከኛታት ከም በዓል ሜላት ሓዊስካ ሜላት ልክዕ ከም ዞራን መምዳኒ ኣብ ኢትዮጵያ ተወሊዳ ስድራኣ ዲቪ በፂሕዎም ናብ ኢትዮጵያ ዝመፁ እዮም ነይሮም ዞራን መምዳኒ ከምኡ ኣብ ኡጋንዳ ተወሊዱ ናብዚ ቦታ መፅዩ ሕጂ ድማ ፖለቲካዊ ስልጣን ይሕዙ ኣለዉ እዚ ድማ ነቶም ቀደም ዝፀንሑ ኣቦ ወይ ከዓ ከምዚ ቀይሕ ቆርበት ዘለዎም ፀጉሮም ድማ ቁሩብ ናብ ፃዕዳ ዝኸደ እሳቶም ተሃገር ናቶም ጥራይ ትመስሎም ዘላ ንበዓሎም ስደተኛታት ክነሶ ነቶም ድሕሮም ዝመፁ ስደተኛታት ከሳድዱ ኢንፋክት ከማታቶም ዜግነት ወሲዶም ዘለዉ እውን ምእማን ክሳብ ዝስእኑ እዮም ኮይኖም ዘለዉ ንዞራን መምዳኒ ኣሜሪካዊ ኮነን ክብልዎ ዝደናደኑ ህዝቢ ኢና ንርኢ ዘለና ግን ንመላንያ ንሰይቲ ዶናልድ ትራምፕ ግን ኖርማል ሰብያ ኣሜሪካዊት ሂሮ ወይ ከዓ ፓትሪዮት እያ ክብልዋ ፀገም የብሎም ስለዚ እቲ ፖለቲካዊ ኣካይዳ ናቶም ኩሉ ግዜ ሓጓፍ ዘለዎ እናበለ ቤላ ገይሩ ዝጭፍጭፎም እታ ኩርሲ ኮፍ ኢልዋ ዘሎ ድማ ተቀዳማይ ፕሬዚደንት ናይ ኣሜሪካ ጆርጅ ዋሽንግተን ዝጥቀመላ ዝነበረት ጣውላ ባ እታ ጣውላ ናቱ ዝነበረት ምዃና ኣብ ኒውዮርክ ነይሩ መስላንቲ መንበሮም ኣብኡ ኮይኑ ይዛረብ ኣሎ Others from the West Indies and South Asia and West Africa and across the world. And it is what brought my family to the city when I was 7 years old. My family did not arrive by boat, although we saw the Statue of Liberty from the window of the plane. Even from the air, we could make out the promise of America, the promise of the beautiful patriotic work of rendering America, year after year, a little more faithful to its founding ideals. There is a term so often used to describe our nation and those who have shaped it, American exceptionalism. American exceptionalism, the conventional wisdom tells us, makes our freedom a little more free, is how we dug the Erie Canal and irrigated the West, is why children in faraway lands grow up dreaming of one day moving here. And yet the irony is that the story of America has so often been written by those who were told by others with power and influence and wealth that they were anything but exceptional. For generation after generation, we have been told that when ከም ትሪእዎ ዘለኹም ነቲ ኢስታብሊሽመንት ኣበርቲዑ ዝነቕፎ ነቶም ቢልዮነራትን ኦሊጋርኪን ነዛ ሃገር እዚኣ ኣሜሪካውያን ፍሉይ ሂወት ዝለዓለ ናፅነትን ሓርነትን ዘለዎ ሂወት ንክነብር ካብ ዝተፈላለየ ኩርናዓት ናይ ዓለም መፅዩ ሂወቱ ክመርሕ ናብዚ ንዝመፅእ እሞ ኣብዚ መፅዩ ሂወቱ ንዝመርሕ ዘሎ ኤክሰፕሽናል ሂወት ንከይህልዎ ኩሉ ግዜ ምስ ኣሰርዎ እዮም ዝብል ኣሜሪካውያን ኣሜሪካን ኤክሰፕሽናሊዝም ኤክሰፕት ኩሉ ግዜ ፍሉይ ዝኾነ ተኽእሎታ ዘለዎ ሃገር ገይሮም እዮም ዝሸጡልና ኢሉ ኣባይታ ግን ነፍሲ ወከፍ ኣሜሪካዊ ፍሉይ ሂወት ኣለዎ ዶ ኖ የብሉን ፍሉይ ሂወት ኣይኮነን ኣብ ስዊስ ዝነብርዎ ዘለዉ ዜጋታት ናይ ስዊስ ከማቶም ክመስል ዕድል ሃቡን ሄልስ ኬር ሃቡን እንተበለ ኖ ኣይግባእካን እዩ ከምዚ ተበለ ኣይግባእካን እዩ ከምዚ ኣይግባእካን ስለዚ ብዘረባ
ኤክሰፕሽናሊዝም ከም ዘለዎም ይነግርዎም ኣባይታ ግን ኢሉ ካብ ካልኦት ዓለም እቶም ንሕና ዲሞክራሲ ንሕና ካፒታሊዝም ዘርአናዮም ንሕና ታተቢልና ዘዕበናዮም ክንዶም ክንከውን ኣይከኣልና ስለዚ ኣነ ብዛ ዘለኹዋ ከተማ ነቲ ህዝቢ ዝግብኦ መሰላት ንኽረክብ ክሕግዞ ገዛ ክራይ ዓመታዊ ዲ ዋላ 6 ወርሒ ካብ ዝውስኽ ከምዘይውስኽ ጠጠው ከብለ እቶም ስሱዓት ወነንቲ ገዛ ድማ ሕጊ ክኽተሉ ክኽእሉሎም ትራንስፖርት ንዘይክእሉ ከጉድለሎም እየ ብናፀ ዝጓዓዙ እውን ክገብር እየ ብመሰረቱ እዚ ነገራት እዚ ኣብዚ ዓለም እዚ እምበር ኣብ ኣሜሪካ እዩ ምስጢር እምበር ኣብዚ ኤውሮጳ ኩሉ ዘሎ ነገራት እዩ ኣሜሪካውያን ግን ከምኡ ሶሻሊዝም ዝሰብቕ ዘሎ እዩ ዝመስሎም because they don't understand that ኣሜሪካ ሃብታም ተኮይንካ ኩላ ቤትካ እዩ ድኻ እንተኮይንካ ግን ኣብ ሻርዕካ ማለት እዩ ኣብ ሻርዕ ምድቃስ ማለት ኣብ ካልእ ዓለማሲ ዘይፍቀድ ነገር ምዃኑ እውን ኣይፈልጡን እዮም ምክንያቱ ኣብ ዓለም እውን ኣይዞሩን እዮም ኣሜሪካውያን ኢንፋክት ክንደይ ፐርሰንት ናይ ኣሜሪካውያን ፓስፖርት ዘለዎም ድሕሪ ኢልኩም ብዙሓት ኣይኮኑን እዚ ኻ እንታይ እዩ ኣይኮነን ካብ ኣሜሪካ ክወፁ ንክወፁስ መደብ ከምዘይብሎም ካብ ኣሜሪካ ናብ ካልእ ዓለም ክትገይሽ ተሓስብ ተኮይንካ ፓስፖርት ኢኻ ትሕዝ መጀመርያ ምክንያቱ ብኣይዲ ናይ ኣሜሪካ ትመፅን ኢኻ ኣብዚ ፓስፖርት እንተደይብልካ ድማ ንክትገይሽ መደብ የብልካ ማለት እዩ እዚ ኦልሬዲ እቲ ናይ ሂወት ናይ ኣሜሪካን ክሳዕ ክንደይ ድሩት ምዃኑ ኣብዛነ ዝነብረሉ ሃገር ኣይ ዶንት ኖ ከም ስዊሳውያን ኣብ ዓለም ዝዘውር ኣሎ ኣይብልኒ ኦፍ ኮርስ እቲ ገንዘብ እውን ይሕግዞም እዩ ባጤራ ናቶም ክቡር ስለ ዝኾነ ደሞዝ እውን ክቡር እዩ ግን ንስዊሳውያን ክዘውሩ ከለዉ ኣብዛ ዓዲ ክቡር ስለ ዝኾነ ቫኬሽን ናትካ ካብ ኣብዛ ዓዲ ከተሕልፎ ናብ ስፔን ተኸይድካ ይሓስረልካ ከምኡ ትባህሊ ራይት ናብ ነዛ ቪድዮ ክገብር ከለኹ ስድራይ ፈረንሳ ከይዶም ኣለዉ ዝቤዛ ክገብሩ ምክንያቱ ጥቃና ስለ ዝኾነ ኣብኡ ስለ ዝሓስር እንታይ ንማለት እዩ ከምዚ ትራቨሊንግ ኣብ ካልእ መስከትካ ዝሓስረልካ እንተኮይኑ ፅቡቅ እዩ ኣሜሪካ እውን እኮ ገለገለ ነገር ይሓስረሎም እዩ ግን እቲ ካፓሲቲ ወይ እውን እቲ ማይንድሰት የብሎምን ዝኾነ ንኣሜሪካ ስለምንታይ ትነቕፎም ክትብሉ እንትኽእሉ እዮም ዘንቅፍ ኣለዎ ህዝቢ ኣሜሪካ እቲ መንግስቲ ኣሜሪካ ክንዲ ዘለዎ ሃብቲ ክንዲ ዘለዎ ፀጋታት ክንዱ ዘለዎ ቁጠባ የለን ነዚ ነገር እዚ ግን ኣክንዲ ነቲ ህዝቡ ንካልኦት ህዝብታት ናይ ዓለም ንኢራን ንካልኦት ቦምብ እናገበረ በፅቢፅ ዘሎ መንግስቲ ስለ ዝኾነ ክንቀፍ ዝግብኦ እዩ ብዛዕባ ቦምብ እናተዛረብና ከለና ንቐፅል ናብቲ እንዳ ቦምባታት Final goodbye to its longest serving supreme leader. The state funeral for Ayatollah Ali Khamenei is underway with millions of mourners expected over the next 6 days. This isn't just a funeral. It is Iran's first major show of strength since the war. Today, Iran opened the first day of the week-long state farewell. The ceremonies began at Tehran's Imam Khomeini Musalla, where Khamenei's coffin was placed in state. As thousands of mourners filed past to pay their respects, photographs showed mourners carrying Khamenei's coffin, emblazoned with Iran's tricolor flag, into the Grand Musalla. It is one of Islamic... كم تريوا زلهم مع تحزن ويون نخبري نايتي زتقتل سوبريم ليدر نا إيران علي خامنئي زقبر زلو ناي معنا معلتات كقصن زخل معلتاوي ناي حزن تنبليو زرزلو حزب إيران دما نتم مخنيات تكيمم سوليداريتي حدنتومن تمرتومن زقرصلو زلو زلا على كبرنا تنهاجر زمرحي من تهاجر السسوئه بتوم كند صلاتنا زبلو دويلو اب ማለቲ መራሕና ሃገር ጅግንነት ናቱን ነቲ ዝኣምነሉ ዕላማን ህዝብን ክስዋእ ከሎ እዩ እዚኣቶም ድማ ነቲ ሃገር ንከትሑና ኣብ ዝጋብኡሉ ዝነበሩ እዮም ተቐቲሎም ስለዚ መስዋዕቲ እዩ ሃይማኖታዊ መስዋዕቲ ከምኡ ድማ ፖለቲካዊ መስዋዕቲ እዩ ምክንያቱ ሱፕሪም ሊደር ሃይማኖታዊ መራሒ እውን እዩ ስለዚ ብክልቲኡ ዓይኒ ክሪእዎ ከለዎ ከም መስዋዕቲ ዝረአ ነዚ ነገር እዚ ድማ ብዙሓት መራሕቲ ብዙሓት ኣኪላታት ናመፁ ሓዘኖም ዝገልፅሉ ዘለው እዩ ኢንፋክት ኣብቶም ህዝቢ ሸዓ ዝነብሩሉ ክሳብ ኣብ ኢራቅ እውን ክኸይድ እቲ ሬሳናቱ እቲ ተፅዕናቱ ምንታን ሪስፔክት ናቶም ንክህቡ እቶም ተኸተልቲ ናይቲ እምነት ዝብል ሓበሬታ እውን ኣሎ ነዚ ኩሉ እናተካየደ ከሎ መቸም ብዙሕ ነገር ዘገርም ነገር እንዲ ዝካየድ ዘሎ እዚ ኢራን ዝበሃል ሃገርሲ ቀሊል ሃገር ከም ዘይኮነ እኳ ፈሊጥና እንዲና ዘለና ስዑድያውያን ሃንደበት ናብቲ ቦታ ትመፅኦም ኢሎሞ سعودية زي ما كريكم جست سرينا كم تري وزن لهم ناي سعودية delegation هندبت كم زمت مالت لوخات كاب قطر كاب عمان كم مخانم تنجيرهم نيرهم جن ناي سعودية لوخ جن بزي أقدم announcement خي جبر هندبت كم زمت إذا نجار زلو سلزي كلاتهم دما بسألوت ويكا بناي قرآن زر ቁርአን ይነበበሎም ወይ ወን ይዝየመሎም ድሕሪ ድማ ሪስፔክት ናቶም ይህቡ ኣው መፅኦም ማለት እዩ ኢራን ግን እንታይ ገይሮም መስለኩም ንእሽተይ ከስማዓኩም ካብቲ ቁርአን ዝብልዎ ማለት እዩ
لا يستوي القاعدون من المؤمنين غير أولي الضرر እጂ እዚ ኣነ ስለዘይ ፈልጦ ክጋነልኩም ኣይክልኒ ግን ታጽሕፍታ ውፅኦም ላ እንታይ ስከኢሎም ንነፍሲ ወከፍ ልኡኻት ክመፁ ከለዉ ናይ ቱርክ ድዮም ናይ ቀጠር ድዮም ናይ ስዑድያ ክመፁ ከለዎም ካብ ቁርኣን ሓንቲ ጥቕሲ እናወሰዱ የንብብሎም ነይሮም በዚ ናይ ቁርኣን ዜማ ገይሮም ማለት እዩ ንናይ ስዑድያ ልኡኽ እንታይ ኢሎም ሉ እታ ጥቕሲ ዝወሰድዋ ኢሎም ክመስለኩም received a verse about two armies meeting in battle one believing one not ክልተ ሰራዊት ኣብ ዓውደ ኩናት ተራኺቦም ኢሎሞም ሓደ ዝኣምን ሓደ ግን ዘይኣምን ዝብል ጥቕሲ ኣብ ቁርኣን ዘሎ ኣንቢቦምሎም ወይ እውን ዘይሞምሎም እዩ ዝበሃል ዘሎ እዚ ድማ ርግፅ ከምኡ ንትርኩ እንታይ ኢሎሞም ይብሉ ቲ ትርጉም ኣነ ከይጋገ ከተርጉመልኩም ኣይደልኒ ንትርኩይ እንታይ ትብል ዜማ ኣንቢቦምሎም ኢሎም God a verse elevating those who fight over those who sit ናይ ቁርኣን ጥቕሲ ብዛዕባ እንታይ ክልተ ሰራዊት እቲ ኣምላኽ ድማ ነቶም ንዕላሞም ንዝቃለሱ ዝያዳ ክኽብር ከሎ ነቶም ነቲ ዝነበረ ከይቃለሱ ኮፍ ንዝበሉ ድማ ነቶም ዝተቃለሱ ዝያዳ ክብሪ ዝህብ ምዃኑ ዝገልጽ ጥቕሲ ኣንቢቦምሎም ንናይ ሊባኖስ ጋቨርንመንት heard a verse about people refusing to sacrifice if asked ንመንግስቲ ሊባኖስ ድማ እንታይ ኢሎሞ እቲ መንግስቲ ማለት እዩ ልኡኽ ናቱ ሰሊሉ ስለ ዝነበረ መስለኒ ህዝቢ መስዋዕቲ ንከይከፍል እምቢ ዝበለ ህዝቢ ትብል ጥቕሲ ኣንቢቦምሉ ብግምጣሉ እቲ ሕዝብላ ዝበሃል ኣብኡ ዝቃለስ ዘሎ ንዑ እንታይ ኢሎሞ was told do not weaken or grieve you are superior ነቲ ናይ ሕዝብላ ልኡኽ ድማ ናይ ቁርኣን ጥቕሲ ዘንበብሎም ኣይትዳኸሙ ኣይትሕዘኑ ንስኻትኩም ሓያላት ኢኹም ዝብል ጥቕሲ ካልእ ንሓማስ ውን ልኡኽ ናቱ መፂ ነይሩ honoring men who fulfilled their covenant with God some have died others are waiting ነቶም ናይ ሓማስ ብእስራኤል ብዙሕ ጨፍጫፍ ዝወረዶም ድማ እንታይ ኢሎሞም ነቲ ናይ ኣምላኽ ዝሃቦም ቃል ንኸተግብሩ ዝቃለሱ ዘለዉ ነቲ ናይ ኣምላኽ መብፅዓ ወይ እውን ቃል ንምትግባር ዝቃለሱ ዘለዉ ገሊያቶም ተቐቲሎም እቶም ዝተረፉ ድማ በዓልቲ ሞቶም ይፅበዩ ኣለዉ ዝብል ጥቕሲ ኣንቢቦምሎም ነቶም ናይ የመን ሑቲ God a verse praising believers who fought without weakening ነቶም ጥቕሲ ናይ ቁርኣን እዩ ከዓ ነቶም ናይ ሑቲ ድማ ብዛዕባ ኣመንቲ ከይተዳኸሙ ንነዊሕ ዝተቃለሱ ዝብል ጥቕሲ ንቐጠር እንታይ ኢሎምማ ናይ መወዳእታ ቀጠር received a verse about forgiveness and a divine favor read as node to its mediating role ንቀጠር ድማ ሕድገትን ይቕረም በሃል ማለት እዩ ሕድገትን ናይ ኣምላኽ ፍሉይ ሕርያት ማለት ፌቨር ኣምላኽ ናቱ ኣምላኽ ክሕርየካ ከሎ ማለት እዩ እዚ ከዓ ነቲ ናይ ሰላምን ሽምግልናን ዝገበርዎ ተልእኾ ንምምጓስ ዝተባህለ ጥቕሲ እዮም ዝብሉ ዘሎ ስለዚ ፖለቲካ ገለ ከይበልካ በቲ ዝበሃል ዘሎ ከመይ ጌርካ ነቲ መልእኽትካ ተመሓላልፎ ንርኢ ኣለና እዚ እውን ነፍሱ ዝኻለ መልእኽቲ ሒዙ ሓሊፉሎ ብዙሕ ነገር ዘዛረባ ኣሎ ናይ ራሽያ ልኡኽ መፂኡ ነይሩ ናይ ቻይና ልኡኽ መፂኡ ነይሩ ናይ ብዙሓት ሃገራት ልኡኻት መፂኦም ነይሮም and this is what's happening right now ዳርጋ ዝበፅሐ ሃገራት ዓለም ሪስፔክት ናተን ይህባ ኣለዋ ኣብኡ መፂአን ማለት እዩ ንሓዋሩ እንታይ ክኸውን እቲ ጉዳይ ቀሲልና ክንሪኦ ኢና ብሓፈሻ እቲ እስራኤል ዝበሃል ሃገር በዚ ዝካየድ ዘሎ ኩነታት ሕጉስ ኣይኮነን ምክንያቱ let me give you this one and then deciding to go back to the MOU. So what's going on and why is there a tit for tat? The US, or Trump in particular, needs a deal that everybody can say that he won. The Israelis don't want a deal, and Iran wants a deal that at least enables them to transform what they see as their military gains and their PR gains into tangible gains. Specifically, the Iranians want the unfreezing of the billions of dollars, they want the lifting of sanctions, and they want access to funds that will enable them to rebuild their economy. One of the problems that Trump has is the leverage that Iran is actually able to deploy, particularly the Hormuz Strait, and particularly ብሓፈሻ እንታይ እዮም ዝብሉ ዘለዉ ዶናልድ ትራምፕ ወለቕ ዘለቕ ዝብል ዘሎ እንታይ ትፀገሙ ካበይ ዝበገስ እዩ እንታይ ይደሊ ስለ ዘሎ እዩ ኢራን ከ ካብዚ ሕጂ ተበፂሑ ዘሎ እንታይ እዮም ዝደልዩ ዘለዉ እዩ ዝብል ዶናልድ ትራምፕ ዝደሊ ዘሎ እቲ ኩናት ከም ዘየዋፅኦ ፈሊጡ ኣሎ ግን ዝተሳዕረ ዓይነት ኣወፃፅኣ ድማ ከርኢ ይደሊ የለን ስዒሩ ከም ዝወፅእ ዘሎ እምበር ተሳዒሩ ከም ዝወፅእ ዘሎ ከርኢ ይደሊ የለን ስለዚ ኣብ መዋፅኦ እዩ ዝደሊ ዘሎ እዩ ዝብል ዘሎ ኢራን ድማ
of course እቲ ኩናት ካልኣይ ግዜ ክመፅኦም ይደልዩ ኣለውን ካሕሳ ክረኽቦ ወይ ገንዘብ ክረኽቦ ነቲ ዓንዩ ዘሎ ንክሓንፁ ይደልዩ ኣለዉ ካልእ ድማ እቲ ሌቨሬጅ ሒዞሞ ዘለዎ ከም በዓል ምቁፅፃር ናይ ሆርሙዝ ከረክቦ ይደልዩን እዮም ዘለዉ ስለዚ እቲ ዝግበር ዘሎ MOU ንክትግበር ኩሉ ይደልዩ ኣለዉ ክልቲኦም ግን Actually, its propensity or its willingness to deploy military force in order to protect Hezbollah, its proxy in Lebanon. And during these negotiations that are taking place, the MOU is supposed to allow 60 days of negotiation. Trump wants to weaken that leverage. Him and the Israelis, they want to weaken the leverage that Iran has in order to be able to resist the terms that Iran wants to impose, specifically with regards to the access to the funds. That is not particularly popular insofar as Trump is fearful that people will perceive it as a surrender or as a weakness on his part. So the US are trying two things. The first is they have tried to clear an alternative route in the Hormuz Strait by which እዚ ናይ ሱሳ መዓልቲ ዝርርብ ዝካየድ ዘሎ ንስና ተኻይደ ከሎ ዶናልድ ትራምፕ እንታይ ክገብር ይፍትን ኣሎ እዮም ዝብሉ ዘለው ነቲ ኢራን ዘለዋ ፀብለልትነት ወይ ካ ሌቨሬጅ ብፍላይ ኣብ ሕርሙዝ ዘለዋ ፀብለልትነት ከዳኽምዎ እስራኤል እውን ከምኡ እዮም ዝደልዩ ዘለው ብእስራኤል ብወገን ሊባኖስ ነቲ ናይ ሕዝብላ ኩነታት ከዳኽምዎ እቲ ሌቨሬጅ ዘለዎም ኣብኡ ከዳኽምዎ ምስ መንግስቲ ሊባኖስ ንዛተ ኣለና ሕዝብላ ካብ ፀወታ ክወፅእ እዩ ገለመለ ብዝብል መንገዲ ንሕዝብላ ኣብቲ ሱሳ መዓልቲ ከዳኽምዎ ዶናልድ ትራምፕ ድማ ብዝተፈላለየ መንገድታት ናገበረ ኣብ ሕርሙዝ ዘለዎም ፀብለልትነት ወይ እውን ሌቨሬጅ ናይ ኢራን ከዳኽሞ ይደሊ ኣሎ ብኡ መንፅር ድማ ኣብ መወዳእታ ናብ ኩናት እውን ክምለሱ ዝኽእሉ እንድሕሪ ኮይኖም ኣብዚ ሱሳ መዓልቲ ኢራን ገንዘብ ትረክባላ ቁጠባ ትረክባላ ካልእ ትረክባላ ሳቶም እውን ሓይሎም ክመፁ ስለ ዝኽእሉ ኮለጌና ኣዳኺምናዮም ናብ ኩናት ክምለስ ከለና ከም ብሓድሽ ንሕና ከምቲ ናይ ቀደም ወላ ሓንቲ ውፅኢት ኣብ ዘይብሉ ዘይኮነሲ ንኢራን ከነዳኽመሉ ንኽእል መንገዲ ወይ እውን ከም ዘዳኽምናዮም ተፈሊጦም ኢራን እውን ካልኣይ ግዜ ናብ ኩናት ምምላስ ከፍርሆም ከም ዝኽእል ፈሊጦም ዝያዳ ዝበዝሕ ሕድገታት ንክገብሩ ክንገብሮም ንኽእል ኢና ዝብል ዘረባይ ኩሉ ትሪእዎ ዘለዎም ፀወታ ሓደገኛ ፀወታ ናበይ ገፁ ክኸይድ ይኽእል ዘይንፈልጦ እዩ መራሕቲ ኢራን ግን ከም ኩልና ንፈልጦም ስማርት መራሕቲ እዮም እዚ ሕጂ ዝገብርዎ ዘለዉ መዓልቲ ሓዘን ናይ ሱፕሪም ሊደር ናቶም ድማ መሊሶም ኣብ ጎኒ ሃገሮምን ኣብ ጎኒ ባንዴራን ሓቢሮም ዕላሞም ፀላእዮም ኣነፂሮም ዕላሞም ፈሊጦም ቃልሶምን መኸቲኦም ንክቕፅሉ ዝያዳ ንክፅዕሩ ዝገብሮም ከም ዝኾነ እዩ ዝንገር ዘሎ ንሽዱሽተ መዓልቲ ዝቕፅል ሓዘን ናይቲ ሃገር ድማ ድሮ ይቕፅል ከም ዘሎ እዮም ዝነግሩ ዘለዉ ኩሉ እዚ ንሪኦ ዘለና ድማ ከመይ ዝበለ ሕልኽላኽ ዘለዎ ዘመናት ኢና ከም ዘለና ንኸንፈልጥ ጥራይ ዝሕግዘና እዚያ የክብለኩም ዘሊ ቀፂልና ሕጂ እዚ ብማዕዶ ንሪኦ ዘለና ፀገም እዚ ካብ ርሑቕ ንሪኦ ዘለና ዝመስለና ዘሎ ፀገም ናበይ ገፁ ክኸይድ እዩ እስከ ናብኡ ንኸይድ ፕሊዝ ላይክ ምግባር ኣይትረስዑ let's continue ናብ ቀርና አፍሪካ Next theater of Ethiopian politics, the most dangerous weapon isn't always a drone or a mechanized division. Sometimes it's a mirror. On June 30th, 2026, in a late-night press briefing in Mekelle, Fetlawork Gebrigziadaher, better known by her NOM Dagger, Mongerino, didn't just address the media. She delivered one of the clearest statements yet of the TPLF leadership's current political and security outlook. A member of the TPLF executive and a cornerstone of the party's old guard, Mongerino's words carried a weight that has sent ripples from the mountains of Tigray to the National Palace in Addis Ababa. But it wasn't just what she said about troop movements or the Pretoria Agreement that caught our attention. It was her choice of comparison. In a stunning rhetorical move, she invoked the country was ኣለኹም ጉዳይ ናይ ህወሓት ብፍላይ መግለፂ ናይ ሞንጆሪኖ ተኸቲሉ ዝመፅእ ዘሎ ፖለቲካዊ ምዕባለታት ኣብ ጉዳይ ናይ ኢትዮጵያ ዳርጋ ኩናት ተቃሪቡ ዝብል ዘረባሲ ክንደምንታይ ተቃሪቡ ክንደይ መዓልቲ ተሪፉ ክንደይ ሰሙን ተሪፉ ክንደይ ወርሒ ተሪፉ ከመይልካ ሕቶታት ነዚ ዝመስል ሕቶታት ንምትግባር ንምልዓል ዝደፋፍኡ ኩነታት ይፍጠሩ ኣለዉ እዮም ዝብሉ ዘለዉ እቲ ጉዳይ ህወሓት ንዝመፆም ዘሎ ፈተናታት ሪኦም ኣለዉ ለንቀነ ድማ ንሶሻል ሚድያ ብብዝሒ ዝርብሾ ዘሎ ኣብ ትግራይ ፅዑቅ ግፋ ይግበር ኣሎ ኣብ መቐለ እውን ግፋ ተራእዩ ዝብል ዘረባ ድማ ካልእ መልክዕ ሒዙ መፅኡ ኣሎ ብሓፈሻ ናይ ትግራይ በይኑ ክረአ ዝኽእል ኩነታት እውን ኣይኮነን ብሙሉእ እቲ ቀርኒ ኣፍሪካ ካበይ ዝብገስ እዩ እቲ ፀገም ናቱ እንድሕሪ ኢልካ መበገሲ ናቱ እዚ ናይ ትግራይ ዘሎ ኣብ ትግራይ ዘሎ ፀገም ጥራይ ኣይኮነን ብዓብዩ ኣብ ኢትዮጵያ ምሉእ ዘሎ ፀገም እዩ ኣብ ኢትዮጵያ ዘሎ ፀገም ጥራይ ዘይኮነ ንኢትዮጵያ ተጠቒምካ ናብ ቀርኒ ኣፍሪካ ዝግበር ዘሎ ኩነታት እውን ክንብሎ ንኽእል ኢና ብክልተ መንገዲ ብሰለስተ መንገዲ ክንሪኦ ንኽእል ኢና ሓደ ካብቲ ዝብሉና ዘለው እቲ ኢትዮጵያ ዝበሃል ብመሰረቱ ነታ ውሽጡ ዘሎ ፀገም ነቲ ንሱ ፈጢርዎ ዘሎ ሽግር ክፃወር ብዘይምኻሉ ዝገብሮ ዘሎ ኩነታት ኣሎ እቲ ናይ ውዕል ፕሪቶሪያ ዝበሃል ዘሎ ኩነታት ኣሎ
ንሱ ምፍራሱ ወይ እውን ክትግበር ዲያ ይትግበርን ዝበሃለሉ ዘሎ ኩነታት ኣሎ ካልእ ኣብ ምሳም ሕራዝ ክበር ዘሎ ርሱን ዝኾነ ኩናት ናበይ ገጹ ክኸይድ ዝበሃል ኣሎ ኣብ ኦሮሚያ ዘሎ ኩነታት ኣብ ካልእ ኩነታት ናይ ኢትዮጵያ ዘሎ ኩሉ ኣብ ግምት ኢኻ እንተሪኢኻዮ እዚ ጉዳይ እዚ ናበይ ክኸይድ ይኽእል ቀርኒ ኣፍሪቃ ብዓብዩ እንታይ ፅልዋ ክመፅእ ይኽእል ዝብል ብዙሓት ኪላታት ተገዲሶም ዝዝርእይዎ ዘለዉ እዩ መጀመርያ በዚ ንጀምር Somalia, can you give us a sense of what's going on there? What are the dynamics? What are the problems? How should we understand them? You're muted still. A footnote to one of Moret's points just now, but regarding this provision of weaponry and support, often to both sides by several countries, this includes Russia and sort of incidentally Turkey. You have recent incidents where Turkish Bayraktar drones were shot down by Turkish surface-to-air munitions, and so this incredible sort of moment of multipolarity and illustrating just how confusing and unclear this conflict is. And I sort of liken some of this support to both sides. Ask you to do the same thing. ሕጂ እንታይ ኢና ንሰምዕ ዘለና ኣብዚ መሲልኩም ሓንቲ ክልተ ቪድዮታትን ክልተ ኤክስፐርት እዮም ዛረቡ ኣብቲ ሓደ እንታይ ይብል ኣብዚ ቅድሚት ትሪእዎ ፀናዕኩም ኣብዚ ዞባ እዚ ዘይተኣደነ ናይ ካልኦት ሓይልታት ኣፅዋራት ይፈስስ ከም ዘሎን ገሊኡ ብመሸጣ ገሊኡ ብሓገዝ ብዝተፈላለየ መንገዲ ኩላቶም ሓይልታት ኣፅዋር ይእትዎ ከም ዘለዉ ኢማራት ካብ ብዙሓት ሓይልታት ገዚኣ ተምፅኦ ዘላ ብመንገዲ ዳዕመ ሰርዕን ብኣብል ከምኡ ድማ ኣብ ሶማል ብዝተፈላለየ መንገዲ ተርእዮ ኣላ ናይ ራሽያ ኣፅዋር ብዝተፈላለየ መንገዲ ንሰራዊት ሱዳን ከምኡ ዳዕመ ሰርዕ ብክልተ መንገዲ ኣጡ ከም ዘሎ ናይ ቱርክ ድሮናትን ኣፅዋራትን ኣብ ፈቐዱ ትቐርኒ ኣፍሪቃ ተዘርዩ ከም ዘሎ ካልኦት ድማ ናይ ቻይና ኣፅዋራት እውን ኢማራት ብዙሕ ናይ ቻይና ኣፅዋራት ተጠቂማ እያ ንዳዕመ ሰርዕ ትሕግዞ ዘላ እውን ዝበሃል ኣሎ ኣሜሪካ ክግድዎም ስለዝኽእሉ ስጋታት ስለ ዘለዎ ኤሮጳ ክከታተልዎም ስለዝኽእሉ ስለዚ ኣፅዋራት ኣብዚ ዞባ ብፍላይ ነቶም መንግስታት ጥራይ ዘይኮኑስ ነቶም ሓይልታት ኣብኡ ዘለውን ዝመፅእ ዘሎ ኩነታት ነዚ ዞባ እዚ ዝገደደ ሽግር ክገጥመሉ ከም ዝኽእል እዮም ዝነግሩ ግን ካብኡ ፍልይ ብዝበለ ናይዚያ ጓል ኣንስተይቲ ኤክስፐርት ድማ ብፍላይ ናይቲ ዓቢ ዕንደራ መን እዩ ዘዕንድሮ ዘሎ ክትምልስ ከላ ከረየኩም እየ very interesting. Ethiopia, as Jonas has pointed out, is a source of worry for many of its neighbors, but is very close to the United Arab Emirates and now also Israel. Okay, now the problem with that is as follows. Abiy Ahmed did receive a Nobel Prize in 2019 for stopping stopping the war with Eritrea, but honestly, I think he stopped the war so that he could start another one with the Tigray, and we are just so that he could start another one with the Tigray, and he used the Eritrea. እንታይ እዩ እንተ ትብል ዘላ እቲ ናይዚ ዞባ ሓደ ካብቲ ዓቢ ፀገም ናይዚ ዞባ ኣብዚ ዞባ ዘለዉ ሃገራት ኣብ ቀርኒ ኣፍሪቃ ዘለዉ ሃገራት ፀገምናተን ኣተኪርካ እንተጠሚትካ ካብ ኢትዮጵያ እዩ ዝብገስ ኢላ ዳርጋ መብዛሕትአን ኣብቲ ዞባ ዘለዉ ሃገራት ስጋት ዘለዎን እንድሕር ኮይኑ ካብ ኢትዮጵያ ዝብገስ እዩ ኢትዮጵያ ካብ ምባል ድማ ኣብይ ኣሕመድ እዩ እቲ ስጋት እያ ትብል ምክንያቱ ኣብይ ኣሕመድ ኣብ ስልጣን ካብ ዝመፅእ ክሳብ ሕጂ ዝገብሮም ምንቅስቃሳት ተሪኻዮ ብምሉእ ናይ ኩናት እዩ ኢንፋክት እቲ ኖቤል ፕራይስ ክወሃብ ከሎ ወይ እውን እቲ ሽልማት ናይ ኖቤል ዓለም ክትቦ ከላ እንታይ ምስ ገበረ እያ ሂባቶ ንዝብል ምስ ኤርትራ ሰላም ገይሩ ነቲ ዝነበረ ናይ ሰላማዊ ኩናት ወይ እውን ከቢድ ዝኾነ ተፃብኦ ብሰላም ክትከኦየ ንዑ ንምግባር ድማ ነቲ ብይን በቲ ኮሚሽን ናይ ክልቲአን ዶባት ኣብ ጀኔቫ ኣብ ሄግ ዝተወሰነ ንዑ ክቕበለ ከተግብረ ብምባል ምስ ኤርትራ ሰላም ገይሩ ሰላም ክገብር ከሎ ዓቢ ግን ኤርትራ ሰላም ስለዝደለዩ ሰላም ገይሮም ክኾኑ ይኽእሉ እዮም ዓቢ ሰላም ክገብር ከሎ ግን ነቲ ህወሓት ክሃርም ስለዝደለየ ንትግራይ ክሃርም ስለዝደለየ ናይ ኤርትራ ደገፍ ስለዘድልየ እዩ ሰላም ገይሩ እያ ትብል ዘላ ማለት ኣብዚ ሕጂ ሓቃ ዲ ሓሰት ሓቃ ምዃና ፈሊጥና ኣለና ብርግፅ ኤርትራ ዓሽዩ ኣብቲ ናይ መፈንጠራ ናይ ኣባኣትዩ ክንብል ኣይንኽእል ኢና ሻዕብያ ንባዕሉ ናቱ ዕላማታት ከም ዝነበሮ ናቱ ስትራቴጂካዊ ጠመተታት ከም ዝነበሮ ፍሉጥ እዩ ብሓፈሻ ግን ዓቢ ምስ ኤርትራ ሰላም ክገብር ከሎ ዘላቒ ሰላም ክገብር ኢሉ ዘይኮነ ኣብቲ ዋን እቲ ሓድሽ ስለ ዝነበረ ስልጣኑ ስለ ዘየደላደለ ህወሓት ድማ ብዝኾነ ይኹን ቀሊዖም ከውፅዎ ከም ዝኽእሉን ካብኡ ንላዕሊ ወታደራዊ ዓቕሚ ኣለዎም ተመክሮ ኣለዎም ዲፕሎማስያዊ ዓቕሚ ኣለዎም ተመክሮ ኣለዎም ኮኔክሽንስ ኣለዎም ገንዘብ እውን ኣለዎም ኣፅዋር እውን ነይርዎም ስለዚ ነዞም ሓይልታት እዚኣቶም እንታይ መሪሱ እዚ እሸል በሻሻን እዮም ዝብልዎ ኣለዎ ናይ እሸል ተግባራት እንታይ መሪፁ ንሱ እዮም ዝብሉና ዘለዉ ኣብይ ኣሕመድ ካብ ኩነታቱ ኣመፃፅኣ ናይ ስልጣኑ ምስ ረኣያ ኣብዚ ሕጂ
ማንም ናይ ደጋ ሓይሊ ሓጊዝዎ ንህወሓት ክስዕሮ ከም ዘይክእል ተረዲእዎ ምክንያቱ እቶም ናይ ደጋ ሓይልታት ክሕግዙካ ኮይኖም መጀመርያ መጋበርያ ምዃንካ ክፈልጥሎም ፅቡቅ መጋበርያ ክትኮኖም ከም ትኽእል ክፈልጥሎም ግን ካብ ህወሓት ንላዕለኸ ክጠቕሞም ከም ትኽእል ከመይ ገይሮም ከረጋግፁ ይኽእሉ ምስ ግዜ ክፈልጡካ ዝኽእሉ ህወሓት 26-27 ዓመት ምሶም ዝሰርሐ እዩ ስለዚ ንስኻ መኒኻ ኣሚኖምካ ኣንጻር ህወሓት ክድግፉካ ይኽእሉ ድዮም ኣይክእሉን nobody knows እጅ ከም ሰምዖ ዘለና እኳ ገለ ክፋል ነይሩ እዩ ዝበሃል ንሳቶም እዮም ደፋፊኦም ናብቲ ኩናት ዝበሃል እውን ኣሎ ኣሜሪካ ምናልባት ግዜ ተረኺብና ክንሪኦ ኢና ሕጂ እቲ እንኮን ህወሓት ንኽስዕር ክሕግዞ ዝኽእል ሓደ ሓይሊ ጥራይ ነይሩ ኣብቲ እዋንቲ ኤርትራ እዩ ነይሩ ብዘይ ኤርትራ ንህወሓት ፍፁም ክደፍሮ ይክእል ንህወሓት ክደፍሮ ኤርትራ ተድልየኒ እዩ ዝበለ ድማ ብክልተ ሰለስተ ዓይነት መለክዕ እዩ ዝግምግም ንሱ ሓደ ኣዲስ ኣበባ ስለ ዘሎ ኳነ ገለ ዲፕሎማስያዊ ወታደራዊ ዓቕምን ኣለኒ እዩ ሓይሊ ኣየር ናይ ኢትዮጵያ ምሳሌ ኣሎ ገለገለስ ኣለኒ እዩ እንታይ እየ ግን ዘይብለ ኢሉ ንኤርትራ ኣብ ጎነይ እንተዘይገይረ እቶም ህወሓት በይኖም ወይ ሓይሊ ናይ ትግራይ በይኑ ክዋጋእኒ ይኽእል ጥራይ ዘይኮነስ ምስ ኤርትራውን ዕርቂ ክገብሩ ይኽእሉ እዮም ሰብ ስለዚ ምስ ኤርትራ ኣነ ተቐላጢፈ በቲ ኤርትራ ክትረድኣኒ ክትሕግዘኒ ተመክሮ ክትበኒ በቲ ካልእ ድማ መቐርቀሪ እውን ክኾነኒ ዝኽእል ብምባል ዝተጠቐመሉ እዩ ሕጂ ኮይና ሃይንሳይት ንድሕሪት ክንጥምቶ ከለና ኩሉ እቲ መደባት ናይ ኣቢ ንፋኖ ዝተጠቀመ እውን ከይስልበጥዎ እዩ ንኩሉ ዝጥቀም ዝነበረ ንዓታቶም ክሃርም ከም ዝኽእል መደብ ነይርዎ እዩ ቀድም ግን ቤን ክጅምር ኢሉ ቀዳማይ ብትግራይ ክጅምር ንህወሓት ተኸቲለ እቶም ካልኦት ዝከኣል እዮም እንተ ኤርትራ ክርሕቅ ኣለዩ ኣብ ምክንያቱ ትግራይ እውን ስለ ዝህሉ ዓበ ቦታ ክህልወኒ ባፈር ዞን ናምሓራ ድማ ውሽጠይ ስለ ዝኸውን ንትግራይ ስዒረ ናይ ትግራይ ኩናት ተስዒረ ሞ ሰራዊት ኣብኡ ከፍ ተቢለ ናምሓራ ክበትኮየ ከምበርክኾ ይኽእል እየ ንፋኖ ንኤርትራ ድማ ቀስ ኢለ ረኻኽበላ ዝመስል ፕላናት ከም ዝነበረ ሕጂ ንርኢ ኣለና በዚ መልክዕ ድማ እቶም ኪላታት ነዚ ክገልፅዎ ከለዉ ኢና ንርኢ ዘለና ናይ ትግራይ ጉዳይ ሕጂ إذا حدش كنا نبي جوزي كخيد سنة لغريكم. Trends to do that, but then of course there was a peace agreement in 2022 with the TPLF, that's the Tigrayan People's Liberation Front, and the Eritreans felt left out, so they're back to feuding again. Now the problem with that is Ethiopia's Red Sea ambitions are bothering them. Jonas mentioned that it doesn't have Red Sea access. It doesn't have direct Red Sea access because it's landlocked, but it does use Djibouti. All right, it relies on Djibouti for about 90% of its exports. It costs the country is a problem because one of the regional organizations was the Red Sea Council, and the Red Sea Council was based. That is a problem. Now, Eritrea is worried. I think that Ethiopia is going to try and get Red Sea access by invading. Now, we've mentioned, Jonas mentioned. So time to resolve بحفشة تكون تاتنا تزوبا يوم نيكس بني تكون بتوم كالوت علامات نتكال أودينز حب رجلو ونتاتنا يرترا أبي أحمد أبزوح نجارات إمتى خمسلون أفتق بحر ترى يكون زدلي أعتبر لسه بلا حيل بحري يزدلي أفتق بحري جبت له وكالون كتكم دخلين السجن حيل بحري يزدلي وتهدروا عقم بحر خجبر يزدلي كبير ترايد ما زدلي زلوا يرترا ما أبزخون يكون جلك فتن كم زغل تراس لزلهم سك لزلهم نوعو نتي كجبر زغل كحد فرز زغل زبل وكل سجنتات كجبر يخول يوم يعتبر أبز قد عايز ما تريتسي فورمز بحلالو تحقق ما أبالاتنا يتكيه بحر تراي أو زلوا تراي انترنبتي ريتسي فورمز زلوا أبي أحمد زمرها إثيوبيا أبقى بحر بوتاس لزي بالله أكل نيتريتسي فورم يكونتن نعبد ما أمنا زقطون زقيمتون زحزنتون تكباريا كونتات يا زياي بلو من البات ولا أنس كابتريتسي فورم أو يوم جن كم تعذاب أنت زتوا يمسألهن أنا أتسي أبلا كل دليل لزلو كم تعذبون من البات تخون حق تغير ناس مش على كم ويتنج ليست له أب ويتنج ليست أنت تجبروا كمان مثلا كم ويتنج ليست أنا أبي هناك عارف فورمسي ويتنج ليست أنت توت بقدر يكونن من البات حسب نت بلاناتنا أسفحنا أبا بحر زي بس حزل له قرب بتمسك بحري نقدر نستعمل تغيرنا كنا توقع خلينا يلوم تتوه ونقرب متهادة يبلانه جوكي كم زبال كبر يكلني مالتي يكون عندن أبي أحمد كابو كتبرت خلدي خايت تتبرون أبز زي قلت ودما تناك بحرنا بعلو أجندة ناتهم زي كونه بريزنت سياز دقاقي من غير وي وانا تاتلو وي توم وانا تدما كم أبويتنج ليست كاتوز دليديوم يكونون من البات أبتفل عليه أقاطع بخال من قدك نقول صونا خلينا زخونه قبتي تبهال أبزيات ملتيلا قبتي مس إثيوبيا زي فتح شجر كم زلوان إذا قد عايز دما مس إيرترا زلون زمدنا كلا يبلو بزي نتجارو
ነቲ ኣርሚ ሰብዓ ዝበሃል ኣብ ሱዳን ዘሎ ግብፂ ኢድ ከም ዘለዎም ኣቡ ግብፂ ምስኣቶም ከም ዝሰርሑ ሱዳን ጥራይ ደይኮነስ ግብፂ እውን ኢድ ከም ዘለዎም እቲ ሰራዊት ሱዳን ካብ ቀደም እቲ ኣርሚ ሰብዓ ዝበሃል ኣብ ሱዳን ዝነበረ ኣካል ናይ ግብፂ ምትእትታው ከም ዝኾነ ንሱ ስለዚ እዚ ሕጂ ዝፍጠር ዘሎ ዳይናሚክስ ድማ ንኣብይ ኣሕመድ ቀሊል ክኾኑ ከም ዘይክእል ብዙሕ ነገራት ከም ዘለዎ ግን ብግምጣሉ ንሱ እውን ብዙሓት ኣጆኻ ዝብልዎ ሓይልታት ከም ዘለዎ እዩ ዝንገር ንመለስ ናብቶም ዞባውያን ሓይልታት ክምለስ ኢና መጀመርያ በዚ ናይ ሃገራዊ ቴሌቪዥን ናይ ኢትዮጵያ ንጀምር ጥንተ ተፈጥሮ ጸረ ኢትዮጵያ ለምን ሆነ የአስመራ ፖለቲካ ሲደራጅ የኢትዮጵያን ብሔራዊ ጥቅምና ልዕልና መደርመስ ላይ መሰረት ያደረገ መሆኑ ስለምንድን ነው እንዴ ሆነው የሚል ጥያቄ አንስተን ነው ጅማሯችን የምናደርገው አፈወርቅ ካንተ ልጀምር ያ ብዙ ሰው የሚሳሳተው አንድ ነገር ሻቢያን እንደ መንግስት ማየት ከፈለክ የመጀመሪያው ስህተት እሱ ነው የሚሆነው ምክንያቱም ሻቢያን እንደ መንግስት ማየት አትችልም መንግስት ማለት ለምሳሌ በየትኛውም ሀገር መንግስት የተለያየ አይነት መንግስት አለ አምባገነን ሊሆን ይችላል ዲሞክራት ሊሆን ይችላል ዘውዳዊ ሊሆን ይችላል አህዳዊ ሊሆን ይችላል በማንኛውም መንገድ ብቻ ፌደራሊስትም ሊሆን ይችላል ኤኒ ታይፕ ኦፍ ገቨርንመንት መንግስት ሊሆን ግን መንግስት ነው ትላለህ ያ መንግስት የትኛውም አይነት መንግስት ይሁን የራሱ ሀገር የራሱ ህዝብ ያንን ሀገርና ያንን ህዝብ ደግሞ መውሰድ የሚፈልገው የራሱ የሆነ መዳረሻ አለው ሻቢያ እንደዛ አይነት ነገር የለውም ሻቢያ ሲፈጠርም ፍጥረቱ ከዛ በኋላ በስልጣኑ ላይ በቆየባቸው ጊዜዎች ሲፈጽማቸው የነበሩ ተልእኮች ሲፈጽማቸው የነበሩ ስራዎች በጠቅላላ የተልእኮ መንግስት ነው ማለት ይችላል ለምሳሌ ጉድ ኮይና ንሰምዕ ዘለና ዝጉድ ዝግን ምስምዑ አገዳሲ ሃገራዊ ቴሌቪዥን ኢና ንሰምዕ ዘለና ሻዕቢያ ኩሉ ግዜ ካብ ዝፍጠር ፀረ ኤርትራ እዩ ፀረ ኢትዮጵያ እዩ ኢትዮጵያ ከይትዓቢ ከይትምዕብል ሓያል ከይትኸውን ኩሉ ግዜ ፍሬኖ ኮይኑ ክዕዛዝ ዝደልን ከዳኽማ ንታሕቲ ከውርዳ ዝደልን ሓይሊ እዩ ንዝብል ከመይ ትርእዮ ንዝብሎ ዘሎ ሻዕቢያ ብመሰረቱ መንግስቲ ማእስ ኮይኑ ሃገር ከማእስ ኮይኖም ተልእኮ እናወሰዱ ናይ ካልኦት መጋበርያ ኮይኖም ዝቕፅሉ እዮም ኢሉ ክእምኖ ዝፍትን ዘሎ ኣታ ናይ መን ተልእኮ እዮም ከዝቕበሉ ኣታቶም ከምቲ ናታትኩም ፊኖን ስርናይን ዝበልዕ እኳ ብዝቢ ኤርትራ ከምዘ የለ ይፈልጡ ድዮም ሰራዊቱ ይኹን መንግስቱ እኮ ካብታ ግራቱ ዝድረር እምበር ናይ ፊኖ ናይ ካናዳ ወይ ግን ስርናይ ናይ ዩኤስኤ ዝበልዕ ሰራዊት ወይ እውን መንግስቲ ኣብ ኤርትራ ከምዘ የለስ እምበር ዶ ይፈልጡ እዮም እናፈለጡ ድዮም ዝፀሙ ዘሎ ወይስ ምናልባት ንመጀመርያ መንግስቲ ኤርትራ ዲፕሎማሲ ዝገብር ዘሎ ሕጂ ኣብዚ ቀረባ ድሕሪ ነዊሕ ተነፅሎታት ኣብዚ ቀረባ ይፅዕፅዕ ዝኾነ ዲፕሎማሲ ዝገብር ዘሎ ካብ መዓስ ጀሚሩ ዳይ ዕሱብ ነይሩ ገንዘብ ዝወሃቦ ነይሩ ወይ እውን ፍሉይ ተልእኮታት ዝፍፅም ነይሩ ተነፂሉ ዓለም ሙሉ ዘይተቐርበ መንግስቲ ዶ ትብሎ ኣይነበርኩምን ቤን ገይሩ ዳይ ተልእኮታት ዝወሃቦ ነይሩ መን እዮም ከቶም ተልእኮ ዝብዎ ነይሮም ብሓርካስ ኣብ ዕሱብነትን ተልእኮታትን ኣጀንዳ ናይ ካልኦት ምፍፃምሲ ካባኻትኩም ንላዕሊ ሳሎ ድዩ ኸ ካባኻትኩም ንላዕሊ መወዳድርትኩም ከሎ ድዩ ሕጂ ዶ ይኮነ እቲ ፕራይም ሚኒስተር ናትኩም ንባዕሉ ብካልኦት ዝዝወር ምዃኑ ዓለም ሙሉ ዝፈልጦ ምስጢር ዝኾነ ዝለዓለ ገንዘብ ሒዙ ዝመፅእ ድሌቱ ናብ ዝደለየ ኣጀንዳ ክገብሮ ዝኽእል ስለዚ ቁሩብ እምበር ዶ ይስከፉ እዮም ድሕሪ ኢልካ ወል ሎሚ ዘሎ ዘበን ሓንቲ ነገር ገለገለ ኤርትራውያን ዘይተረድእዎ ክኾኑ ይኽእሉ እዮም ናይዚ ሕጂ ዘለናዮ ዘበን ኣካይዳ እንተሪእኻዮ ግን እንታይ እዩ ኣብ ጅባኻ ወይ ኣብ ባንክኻ እንታይ ኣለካ ዘይኮነ ስታይ ክዳን ተኸዲንካ ኣለኻ ወይ እውን ኣብ ከመይ ዓይነት ስእሊ ኣብ ሶሻል ሚድያ ትሰድድ ኣለኻ ንሱ እዩ ትምዐቀኒ ናይ ፅቡቕ ኣለኻ ዲ ዋላ ሕማቕ ኣለኻ ዝዕቅነልካ ንሱ እዩ ኣብ ሶሻል ሚድያ መዐቀኒ ኩሉ ብሶሻል ሚድያ ኮይኑ ስለ ዘሎ ኣብ ሶሻል ሚድያ ፅቡቕ ክዳን ገይሩ ኣብ ፅቡቕ ገዛ ከም ዘሎ ነቲ ዘለዎ ድማ ብኤዲቲንግ ኣፀባቢቑ ዘቕርብ ሰብ ፅቡቕ ሂወት ከም ዘለዎ እዩ ብዓለም ዝፍለጠሉ ነቲ ትክክለኛ ሂወቱ ንክፈልጥ ዝፅዕር ውሑድ እዩ ክገርመኩም እዚኣ ዓባይ ፀገም እያ ኮይና ዘላ ኣብዚ ሕጂ ዘለናዮ ዘበን ስለዚ ምናልባት ንስኻትኩም ከም ሰብ መጠን እውን ነቲ ሶሻል ሚድያ ኣጠቃቅማ ምናልባት ቢዝነስ ክትገብሩ ትደልዩ ወይ ግለ ክትገብሩ ተኮይንኩም ፕሮፋይል ናትኩም ኣገዳሲ እዩ ፕሮፋይል ናትካ ፅቡቅ ሓያል ተደይ ኮይኑ ንዓኻ ብግልኻ ኣብ ገዛኻ ሪሰርች ገይሩ እንታይ ተማሂሩ መን ኢሉ ክግደሰልካ ዝኽእል ሰብ ወይ እውን ሰከንድ ከጥፋልካ ዝኽእል ሰብ የለን ዩ ሃቭ ቱ ፕሬዘንት ዮርሰልፍ ነፍስኻ ፅቡቅ ክዳን ጌርካ ፅቡቅ ኣቃውማ ጌርካ ኩሉ ናትካ ተመክሮን ፍልጠትን ዘርዚርካ ነፍስኻ ፕሬዘንት ክትገብር ንትካልካ ፕሬዘንት ክትገብር እንተደይክኢልካ ኖበዲ ኬርስ ኣባውት ዩ ኖበዲ ጊቭ ወላ ሓደ ብዛዕባ ኩነታትካ ብዛዕባ ታሪክካ ክግደስ ዝደሊ ሰብ የለን ኣይ ቲንክ እዚኣ ኮንሰፕት እዚኣ መንግስቲ ኤርትራ ወይ እውን ሃገረ ኤርትራ ብፅቡቅ ዘይተላበሰታ ነጥቢ እንተላ እዚኣ ንዘለና ዓቕምታት ከምቲ ዘለዎ በቲ ኣካይዳ ናይ ዓለም ፕሬዘንት ክንገብሮ ኣይንኽእልን ዘለና እንታይ ማለት እዩ ሻዕብያ ይሰርሕ እምበር ከርኢ ደልን እዩ ዝብል ዘረባ ኣሎ ሻዕብያ ኣብዛ ንነብረላ ዘለና ዓለም እዩ ዘሎ
ኣብዛ ዓለም ነብረላ ዘለና ድማ ዝተወሰነ ጸጋታት እዩ ዘሎ and you have to compete ክትወዳደር እዩ ዘለካ ካፒታል ተደሊኻ ክትወዳደር ኣለካ ኢንቨስተር ተደሊኻ ክትወዳደር ኣለካ ክትቀዳደም ኣለካ ቴክኖሎጂ ተደሊኻ ክትወዳደር ኣለካ ማሓዙት ተደሊኻ ክትወዳደር ኣለካ ማሓዙት ናይ ቁጠባ ክኾኑ ይኽእሉ ናይ ስትራቴጂ ክኾኑ ናይ ቁጠባ ክኾኑ ይኽእሉ ናይ ጥዕና ክኾኑ ይኽእሉ ናይ መድሃኒት ክኾኑ ይኽእሉ you need partners anyway ስለዚ እቲ ዓለም ድማ እንተለካን እንተለካ ማለት ፍልጠት ዲ ዘለካ ገንዘብ ዲ ዘለካ ዕዳጋ ዲ ዘለካ ንዘለካ ጽቡቅ ጌርካ ፕሬዘንት ክትገብር ትኽእልካ ጥራዩ ክርከብ ዝኽእል ባዕሉ ሰብ ገሚቱ ክመፀካ ግን ቅሩብ ክብ ዝበለ ኮይኑ ይስምዓኒ ስለዚ ኤርትራ ፕሮፋይል ናታ ከም ሃገር ኣብ ሶሻል ሚድያ ኣፕሊፍት ዓብ ነገር ክትገብረሉ ሃይታ እዩ ግዴታ እዩ ኣብ ቱሪዝም ዘለና ድዩ ኣብ ዕዳና ንኣብነት ናይቲ ማይኒንግ ኢንዱስትሪ ናትና ሓደ ዲሰንት ዝኾነ ዌብሳይት ተገይሩ ኩሉ እቲ ጸጋታት ናቱ ዘለዎ ኣብዚያ ምሳይ ትረዳዱን ዘይትረዳዱን እንዳሓነ ናትኩም ሪቶክ ትብኑ ትኽእሉ እዮም ግን ሓንቲ ነገር ክዛረበኩም ይፈቱ ነዛ ዘረባ እዚኣ ካብ ዘለዎ መልሲ ክትቡኒ ተስፋ ኣለኒ እንታይ እሱ ድማ ክንደይ ሚኒስትርታት ኣለዋ ኤርትራ እስከ ነገሩን ክንደይ ሚኒስትርታት ኣለዋ صحافو لي توم تفلتو صحافو نتوم زي فلتو خطفلتوهم سلتقولوا نتوم زي فلتنا ويون كاين غاغا سلدفرانا كذا كتبلونا تقولوا كندي من السرتات كم زلنا ويب سايت لنا دو زعبرنا نفس وقف ويب سايت كي نفس وقف منستر ويب سايت على ورو نزل حتى زحت زلغو نفس وقف منسترنا يرترا ويب سايت مناس نيرترا كبدا يكون مغنياتو بزحت ناي تكنولوجي مهارات ابتناي ما ينفع تفر الله نيدجزو له دياسبورا غدفو اوشت عدت رايسي ما عاد كيلاتات الله يرتا هجي ويب سايت كسرحو زغلو تعامل له يلن كنبلاي نغلينا زغلو اب تمرتين بس ناغبركا ويب سايت كسرحل كازغل عام يلن مبال صرفينا تاغرون ازق انتي مالتي عام تلكا خوينو ገንዘቡን አለው ኤርትራ ገና ገንዘብ ጸገሙን ይብላ አሁን ለካ ገንዘብ አለካ ሰዋይ ስለምታይ ትገብሮን አለኻ አገዳስነት ይብሉን ኮይኑ ስለተስማዓካ ዘሎ ዲ ቀዳምነት ይብሉን ቀዳምነት ዘሎ ኩነታት አይኮነን ይልካ ስለተአምን ዘለኻ ዲ ዋይ ምክንያቱ ኤርትራ ንዘለዋ ጸጋታት በትናይ መለክዕ ናይ ዓለም እዚያ ንነብረላ 16 ዘለ ክፍለ ዘበን ወይውን 16 ዓመተ ምህረት ንነብረላ ዘለና there are certain ገለ መንገድታት አለው ኣብ ዓለም ኦፕሬት ትገብር ከለኻ ሚኒስትር ጉዳያት ወፃኢ ዌብሳይት ናትሎ shabai.com ክትብላ ትኽእልኻ shabai.com ምስቲ ኣነ እኳ ብኤርትራ ሚኒስትር ሓበሬታኒ ኣቶ የማነ ገብረ መስቀል ክብሎም ቅርብኳ ትውሕደ እያ ምክንያቱ ኣካል ናይ ሚኒስትር ፎሬን ኣፌርስ እዩ ኣቶ የማነ ገብረ መስቀል ስለዚ እቲ ፎሬን ኣፌርስ ናይ ኤርትራ ክልተ ኣገባብ ዘለዎ ናይ ኢንተርናሽናል ሪሌሽንስ ዝገብሮ ነቲ ፓብሊክ ሚድያ ሪሌሽንስ ወይ ፓብሊክ ሪሌሽንስ እቲ ፓብሊክ ሪሌሽንስ ናይቲ ፎሬን ሚኒስትር ናይ ኤርትራ በቲ ሚኒስትር ሓበሬታ ናይ ኤርትራ ዝግበር ዝውን ምንጽጻር የድልዮ ደሓንሱ ንግደፎ ነፍስ ወከፍ ሚኒስትር ግን ናቱ ዌብሳይት ሓሊዎ እቲ ዌብሳይት ናቱ ድማ ነቲ ዝቦም ኣገልግሎታት ዝገልጽ ንኣብነት ሚኒስትር ዕዳና ናይ ኤርትራ ሚኒስትር ቱሪዝም ናይ ኤርትራ ሚኒስትሪ ምክልኻል ናይ ኤርትራ ሚኒስትር ምክልኻል ናይ ኤርትራ ዌብሳይት ክህልዎ ይኽእል ግን ብዙሕ ምስጢራውነት ስለ ዘለዎ ስዳሕ ኣውታት ብዙሕ ዓይናቱን ኢና ጀነራል ክትገብሮ ትኽእል ኢኻ ግን ምስጢራውነት ስለ ዘድልየሱ ካልእ ሚኒስትሪ ፋይናንስ ኤርትራ ሚኒስትሪ ሰብኣዊ ዕዮን ድሕነትን ናይ ኤርትራ ሚኒስትሪ መሬትን ሃብትን እዚኣቶም እጂ ሚኒስትሪ ሃብትን ናይ መሬትን ሚኒስትሪ ባሕሪ ናይ ኤርትራ ሚኒስትሪ ሃብቲ ዓሳ ናይ ኤርትራ ኩላቶም እዚኣቶም ጸጋታት ዘለዎም ዕድላት ንዘለዎም ናይ ኢንቨስትመንት ወፍርታት ተለው ዝድለዩ ነገራት ተለው ኩላቶም ሲ ኣብቲ ዌብሳይት ተለው ድሕሪኡ ንመንግስቲ ኤርትራ ብዙሕ ሕቶታት እውን ከተቕርበሉ ትኽእልኒ ኢኻ ስለምንታይ ኬትካ ኣንብበ ካብቲ ዌብሳይት ካ ንብል ንሕና ፈርዲኻኒ ንነፍሲ ወከፍ ሰብ ካብ ንነፍሲ ወከፍ ኣብ ኤምባሲ እናኸድካ ተፅምም እቲ ነገራት እቲ ኣብ ዌብሳይት ሊስትድ ኮይኑ ነፍሲ ወከፍ ሚኒስትሪ ድሕርታ ዌብሳይት ናቶም ድማ ናቶም ፕላትፎርም ኣብ ሶሻል ሚድያ ይህልዎም ነቲ ናቶም ሓድሽ ነገር ድማ ናብቲ ዌብሳይቶም ይገብሩ ክንደይ ዜና ምሰራሕና ብዛዕባ ኤርትራ ከም እንተዘሉ መሲልኩም ክንደይ ዜና ስለዘየለ ኣይኮነን ዜና ዝውሕደና ዘሎ እቲ ዜና ኣብ ኤርቲቪ ክመፅእ ከሎ ተመሪፁ እዩ ዝመፅእ እዚ ማለት እዩ እቲ ዝበለፀ ዝሓሸ ዝበልዎ እምበር ሚኒስትሪ ዕዮን ሰብኣዊ ድሕነት ናቱ ኣኼባታት ናቱ ቻርተራት ናቱ ፕላናት ናቱ ፕሮግረሳት ኣለዎ እዩ ሚኒስትሪ ሃብቲ ዓሳ ናቱ ብዙሕ ነገራት ኣለዎ ሓደ ከም ኣለዎ ስለዚ ኩላቶም እዚኣቶም እቲ መንግስቲ ብሓንቲ መንገዲ ጥራይ ከውፅኦም ኣይክእልን እዩ ቀልል ዝበለ ኣብነት ክበኩም እዛ ቻነል ናተይ ስንዓይ ትንእሰኒ እያ ክነግረኩም ትንእሰኒ እያ ንዓይ ምክንያቱ ሓደ ግዜ ብዛዕባ ስፖርት ዝግበር ፅቡቅ ነገር ንስፖርት ጥራይ ዝገብር
ሰብ ኣብ ትሕተይ ኮይኑ ወይ ምሳይ ኮይኑ ትሰርሕ ከሙ ክመጽእ ይደልየ ኒ ኢንተርቴይንመንት ነቲ ናይ ኤርትራ ዝግበር ዘሎ ሪያክት ክገብር ዝኽእል ድዩ ኣናላይዝ ክገብር ዝኽእል ክህሉ ስለዘተ ቻነል ትጸበኒ እያ ኣብ ነፍሲ ወከፍ ሰዓት ቪድዮ ክገብረላ ስለዘይክል እንታይ ክብለኩም ኢለ ኤር ቲቪ ትጸበያ ነቲ ኣብ ኤርትራ ዘሎ ጸጋታት እየ ዝብላነ ትጸበያ ትንእሰ እያ ኤርትራ ኤር ቲቪ ንእሽተይ ነገር ጥራይ ክትገብር ትኽእል እምበር ንኩሉ ኣብ ኤርትራ ዘሎ ካፕቸር ክገብራ ኣይትኽእልን እያ ዳትስ ዋይ ድማ ሓደ ግዜ እንታይ ብል ኣብ ኤርትራ ብዙሕ ነገር ትፍጸም የለን ኤር ቲቪ እኮ ዝወፁ ዘሎ ዜናታት ውሑድ እዩ ዝብለካ ሰብ ኣሎ ቢካዝ the country is big compared to ሓደ ቻነል ወይ እውን ሓደ ቲቪ ስቴሽን ንኩሉ ሓበሬታ ከውፃልካ ይክእልን ካብኡ ናብ ኸማንታ ድምፂ ሓፋሽ ነቲ ናይ ሬድዮ ብቪድዮ ገይሮም ስለ ዘውርድዎ ጽቡቕ ይሱ ኩሉ እዚ ንዛረቦ ዘለና ንምንታይ ኢና ንዛረብ ዘለና ኤርትራ ከምቲ ጸላእትና بحصوتن ببروباغاندان بتنكلن بخالن ولا ጸላእትና ደይኮንስ ካልኦት ድርባብትና ብዙሕ ነገር ሓበሬታ ኣብቲ ሚድያ ክሰርሑ ዝፍትኑ ተራ ድማ ኣለዎ እሱ ንሕና ድማ ዓቕምና ኣለወና ክንገብሮ ንኽእል ብዙሕ ገንዘብ ዝሓትት ኣይኮነ እዚ ነገር እዚ ትምሁር ሰብ ኣለካ እዩ መንእሰይ ምሁር ኣለካ እንግሊሽ ዝመልኽ እዞም ቆልዑ ኣብ ሃይ ስኩል ዝዛረቡ ዘሎ ኣብ ኤርትራ ይኽመም ኣለዉ ብሪልያንት كل ነገር ገብሩልካ ኹልዮም ኣይኮነን ናይ ትዊተር ቴክስት ገብረልካ ዝኽእል ኣይኮነስ ካልእ ገብሩ ዝኽእሉ እዮም ዓቕሚ ኣለዎም ዋላ ኣብ ቴክኖሎጂ እውን እዚ ሮቦታትን ድሮናትን እኳ ዝፍትኑ ኣለውና ስለዚ ኩሉ ዝገብሩ ኣለዉ እዮም እዚ እዚ ንዛረቡ ዘለና ከም ሓደ ኤርትራዊ ኮንካ ትሪኦ ከለኻ ብዙሕ ክንገብር ንኽእልና ንሳቶም እቶም ከናና ዘይኮኑ ከዳኽሙኻ ወይ እውን ከናእሱኻ ከነፍቅድ የብልናን ሓንቲ ዘይብላ እቲ ሃገር ቴክኖሎጂ ዘይትፈልጥ ወላ እውን ገለ ነገር ክትገብር ዘይትኽእል ገለ ክብሉኻ ከሎ ይስማዓካ እዩ ስለዚ ንፈልጥ ኣይኮነን ኣለና እዩ ክንገብሮ ንኽእል ኢና ተዓቕምታት ኣሎ እዩ ኣብ ውሽጢ እንተዘየላ ኣብ ደገ ኣሎ ነታ ውሽጢ ዘሎ ክድርዓሉ ዝኽእል ኣብ ደገ ኣሎ ስለዚ ኤርትራ ነቲ ኩሉ ጌራ ናብ ቅድሚት ክትመፀሉ ትኽእል መንገዲ ኢና ንደሊ ዘለና ነቲ ኩሉ ዘምፅእ ዘሎ ድማ እዞም ድርባያት ብዛዕባ ኤርትራ ክዛረቡ ከለዉ ከም መንግስቲ ይኮነን ናይ መንግስቲ ኣካይዳ የብሎምን ናይ መንግስቲ ኣቃውማ የብሎምን ዘብሎም ዘሎ ስለ ዝነቐፉና ዘይኮነስ ሓደ ግዜ ክንዳኻ ዘይኮን በኣኻ ይውዕል ዝበሃል ብተግባር እውን ከነርእዮም ክንክእል ኣለና ኤርትራሲ ኩሉ ነገር ክትገብር ከም ትኽእል እውን ከነርኢ ኣለና ንዓታቶም ንምሕጓስን ንምዕፃው እንተይኮነን ህዝቢ ኤርትራ ዝጠቅም ኮይኑ ንህዝቢ ኤርትራ ዘገልግል ኮይኑ ግን ከዓ ንፀላእትና ድማ ኣፎም የትሕዘልና ዝኾነ ኣብ ትሪእዎ ዘለኹም እንታይ ሻዕብያ cannot view as a conventional sovereign government regional role ሻዕብያ's true objective is neither okay ኩሉ ግዜ ርግኣት ወላ ሰላም ዘገድሶ ይኮነን ናበለዩ ዝዛረብ ኣብዚ ኩሉ ግዜ ኮንጎ ኸ ይብሉ እምበር ኤርትራ ኣብ ኮንጎ ኢድ ነይርዋ ኣብ ሱዳን ጉዳይ ኣታበጃኹም ነፍስኹም ፈለጡ ከማኻትኩም ውርደተኛ የለን ኣቐድማ ኣቢልና ንሪኦ ፀናሕና እውን እኮ ረባሺ ናይቲ ዞባ እያ ትብለኩም ፀኒሓ ከምኡውን the greatest arm of ሻዕብያ is the Eritrean people themselves ህዝቢ ኤርትራ እዩ ሰራዊት ናቱ ያ of course ሰራዊት ናቱ ናይ ኤርትራ ህዝባ እዩ ካልእ ዳ ከማኹም ዳ እንታይ ዳ ክትገብር ደሊኹማ hatred of their own base external masters and projects ስለዚ ናይ ኤርትራ ንከናእሱ ዝብልዎ መብዛሕትኡ ንዓታቶም ዝምልከት እዩ ሸለል ኢልና ክንሓልፈ ንኽእል ኢና ግን እዚ ኣብዚ ዘሎ ሰብ ግን ኣይ ቲንክ ብኤርትራ ይመልሓሱ ፅሩ ይመስለኒ ንቐፅል ካብኡ ንላዕሊ ዝበልሑ ኢትዮጵያውያን ዝብልዎ ግን ንስማዕ ጀነራል ጻድቃንም ጓደኛችን ጌቾ የሚናገሩ ነገር አንዳንዴ ኮንፊውዝ እያደረገኝ መጥቷል ለምን መሰለህ አንደኛ ዲስ አር ስማርት ኢንዲቪጁዋልስ ካድሬ ነገር አይደሉም እውቀቱም ብስለቱም ያላቸው ሰዎች ናቸው የሚሉትን ነገር ደግሞ እንደማያምኑ ታውቃለሁ ግን የሚሉት ነገር ጉዳት አለው ኤግዛክትሊ የትግራይ ችግር እኮ ከኢትዮጵያ ነው የመነጨው ከኢትዮጵያ ጋር የተያያዘ እኮ ነው የአስተዳደራዊ የፖለቲካል ማኔጅመንቱ ፖለቲካው ማኔጅመንት ሽግሩ ማኔጅ ያደረግበት ሂደት ነው ኢትዮጵያ ሽግር ማኔጅ እንዲያደርግ ኃላፊነት የወሰደው ጠቅላይ ሚኒስትር ነው አብይ አህመድ ይባላል በወለጋም ላለው ችግር ጎጃምም ላለው ችግር ትግራይም ላለው ችግር ሜይን ሪስፖንሲቢሊቲ የአመራር ኃላፊነት የወሰደው አካል ነው እንታይ ዝብል ጀዋር መቸም በልሕ ርእስን ፅሩብ መልሓስን እዩ ዘለዎ ሎሚ ቀንዲ ካድረታት ናይ ኣቢ ኮይኖም ዘለዉ ጻድቃንን ጌታቸው ረዳን ኢሉ ኣሎ ክልቲኦም ካድረታት ኣይኮኑ እዚኣቶም ሲዝንድ ፖለቲሽያንስ እዮም ኢሎም ኣብ ፖለቲካ ነዊሕ ተመክሮ ዘለዎም እዮም ሕማቕን ፅቡቅ ገይሮም ዝፈልጡ እዮም ኢሉ ኣብ ትግራይ ዘሎ ሽግር ህወሓት ከም ዘይኮነ ሽግሩ ፅቡቅ ገይሮም ዝፈልጡ እዮም ኢሉ ናይ ትግራይ ሽግር ናይ ኣምሓራ ሽግር ናይ ኦሮሞ ሽግር ኣብ ኣዲስ ኣበባ ኣብ 4 ኪሎ ዘሎ ምሕደራ ምዃኑ አንዳዕዲዖም ዝፈልጡ እዮም ኢሉ ስለምንታይ ዳ ከምዚ ይኸዱ ኣለዉ ግን እናፈለጡ ዝገብሩ ዘለዉ እዮም እቲ ዝገብርዎ ዘለዉ ድማ
ዓብ ዋጋ ነቲ ሃገር ይኽፍላሎ እቲ ነቲ ህዝቢ ድማ ዓብ ዋጋ ይኽፍላሎ ኢሉ ስለዚ ተጋግዮም ዝገብርዎ ነገር ኣይኮና ንርኢ ዘለና ኢሉ ነቲ ገይም ፈሊጦም ኩሉ እቲ ሓደጋ እናንበቡ እቲ ንዑ ዝገብር ዘሎ ኣቢ ሽግራቱ ስለ ዝፈልጥዎ ኣብ ጎንኻ ኮይና ምሳኻ ኮይና ኣጀንዳና ክንገብር ንኽእል ኢና ካብ ዝብል እዮም ምስ ዘለዎ እምበር እቲ ፀገም ኣብ ኢትዮጵያ ዘሎ ብፍላይ ድማ ብቐንዱ ኣብ ትግራይ ዘሎ ፀገም መበገሲ ናቱ እንታይ ምዃኑ ጠፊዎም ኣይኮነን እዩ ይግዳስ ንዓቢ ብኸመይ ይገልፅዎ ነይሮም ትማሊ ሎሚ ናቱ መጋበርያታት ክኾኑ ርእሲ ፀገም ኣለዎም ኮይኑ ዘይኮነሲ ደይ መደይ ኢሎም ኩሉ እቲ ሽግር እናፈለጡ ምረብሖም ይኸዱ ሰውዬ ከችግሩ ከኃላፊነት ነፃ አድርገህ ሌሎቹን ለመተቸት በጣም ከባድ ነው። እኔ የትግራይ ኤሊት ክራይሲስ ውስጥ ገብቷል። የእርስ በርስ ያላቸው ሽኩቻ እውቀታቸውና ብስለታቸውን የጋረደው ይመስለኛል እና ይሄ ደግሞ ኮንሲኩዌንስ አለው ለትግራይ ለኢትዮጵያም ኮንሲኩዌንስ አለው። ቆም ብሎ ማየት ያለባቸው እነ ጻድቃንና እነ ጌታቸው ኢትዮጵያን ከአብይ በኋላ ማሰብ መቻል አለባቸው። ትግራይን ከህወሓት በኋላ ያ ከም ንሪኦ ዘለና ጌታቸው ረዳ ዝብሎ ዘሎ እዚ ጀዋር መሓመድ ዝብሎ ዘሎ ኣገደስ ዘረባ እዩ። ከም ንሪኦ ዘለና እዚ ጉዳይ እዚ ቀሊል ጉዳይ ኣይኮነን ይብል ኣሎ። ማሕፈሻ ናይ ተጋሩ ኢሊት ኣብ ምሕር ፅልእን ምትህልላኽን ምእታዎም እቲ ኣትዮሞ ዘለዎ ደረጃ ምትህልላኽ ፅልኢ ነቲ ዘለዎም ልቦና ፍልጠትን ጋሪድዎ ይብል ኣሎ። ሓደ ነቲ ሓደ ንከውድቆ ኩሉ ዓይነት ሓይሊ ኩሉ ዓይነት ጥበብ ክጥቀም ይትፍትን ዘሎ ኢሉ እቲ ዝሕዝን ክፋሉ ግን ኣብይ ኣሕመድ ንዘለኣለም ዝነብር መራሒ ይኮነን። ንኢትዮጵያ ኪኖ ኣቢ ክሓስቡላ እዩ ዝግባእ ንትግራይ ድማ ኪኖ ህወሓት ክሓስቡላ ምተገበአ ይብል ኣሎ። እቲ ዝፅሕትርዎ ዘለዎ ሓዊ ክንምንታይ ፀገም ክፈጥር ዝኽእል ምዃኑ ገምጊሞም ጥንቃቐ ክወስዱ ምተገበአ እዩ ዝብል ዘሎ። ብሓፈሻ ኩሉ እቲ ንሪኦ ዘለና ኣብ ትግራይ ዝረአ ዘሎ ይኹን ኣብ ኢትዮጵያ መሰረቱ ፀገም ናይ ምሕደራን ናይ ኣብይ ኣሕመድን ከም ዝኾነ እናፈለጥካ ግን ብግላዊ ካልእ ፀገማትካ ኣጀንዳኻ ንኸተሳልጥ ፀቢብ ኣጀንዳኻ ንኸተሳልጥ ነቲ ዝግበር ዘሎ ዕንወት ከተሳሲ ሓደ ግዜ ድማ መሊስካ ንከተጋድድ ትገብሮ ዘለካ ኣካይዳ ሓደገኛ እዩ። ፅባሕ ንጎ ድማ ካብ ተሓታትነት ከም ተመልጥ ኣይገብረካን እዩ እናበለ ይዛረብ ዘሎ። እዚ ናይ ኢትዮጵያ ኩነታት ንርኢ ኣለና። ናው ሌትስ ሽፍት ማርሻ ንቐይር ኣብ ጎረቤትና ሱዳን It says it's documented the killing of at least 45 civilians in El Obeid, the capital of Sudan's North Kordofan state. The killings took place between June 6th and June 28th. The UN has recorded at least 15 drone attacks on the city. More than 41 others were injured in the strikes. The paramilitary Rapid Support Forces are battling the Sudanese military for control of El Obeid and the surrounding areas. Meanwhile, the UN Human Rights Chief is... ከም ትሪእዎ ዘለኹም መሳኪን ሱዳን ሞትን ስቃይን ደይፍለዮም ኣብቲ ኤል ዑቤድ ዝበሃል ከተማ ድሮ ኣብዘን ዝሓለፋ ሓፀርቲ እዋናት ከባቢ 45 ሰባት ተቐቲሎም ከም ዘለዉ እዩ ዝንገር ዘሎ። እቲ ሰብኣዊ ቅልውላው ኣብዚ ቦታ እዚ መፅኡ ዘሎ ድማ ዓለም ሙሉእ ተእውየሉ ዘላ ጉዳይ እዩ። ሱዳን ፀገም ናቶም መወዳእታ የብሉ፣ ሽግር ናቶም መወዳእታ የብሉ። ኩሉ እዚ ፀገም እዚ ድማ ሱዳን ባዕላ ዝፈጠረቶ ይኮነ። ግን ጠንቂ ናይቲ ፀገም ግን ኣሎ። ጠንቂ ናቱ ሓድነት ናይቲ ሃገር ዘይምሕላው ሓላፍ ዘላፍ ኮይንካ ምኻድ ልዕሊ ኩሉ ድማ ሓደ ልዕሊ እቲ ሓደ ክኸውን ምፍታን ኣብ ፖለቲካ ውፅኢት ናቱ 60 ዓመት ክትገብር ትኽእል ኢኻ ውግእ ከኣተኻ ኢቭን ድሕሪ 100 ዓመት ክመፀካ ይኽእል እዩ። ምክንያቱ መሰረቱ ዝተበላሸወ ገዛ ክንምንታይ ነዊሕ ጠጠው ኢሉላ ኣይኮነን። ሓደ መዓልቲ ክወድቕ ምዃኑ ርግፀኛ ኢኻ። መሰረቱ ጥዑይ እውን ክወድቕ ይኽእል እዩ። ግን እንታይ ክትገብራ ትኽእል? መብዛሕቲ ግዜ መሰረቱ ጥዑይ ዝኾነ ገዛ ሃገርን ክትሃንፅ ኣለካ። መሰረት ድማ እቲ ሃገር ማለት ሰብ እዩ። ካልእ ትርጉም የብሉን። ሃገር ሰብ እዩ። ሰብ ስለ ዝኾነ እቲ ሰብ ተኸባቢሩ ክነብረሉ ዝኽእል ኣካይዳን ፖሊስን ክትሕንፅፅ ኣለካ። ንሰብ ተኸባቢሩ ክነብረሉ ዝኽእል ሰብኣዊ ክብሩ ከይመንጠልካ ማለት እዩ። ስለዚ ብዙሕነት ኣለዋ ኣፍሪካ፣ ሱዳን ብዙሕነት ኣለዋ፣ ካልኦት ሃገራትን ኤርትራውን። ስለዚ እቲ ሓድነት ዘይምህላው ኩሉ ግዜ ናይ ሱዳን ፀገማነ ጀነራል ኩስቶ ምስመን ኣሎ፣ ሰራዊት ምስመን ኣሎ፣ ዕሱባት ስለምንታይ ኣለዉ፣ ኢማራት ስለምንታይ ኣትያ ካልኦት እንታይ ይገብሩ ኣለዉ? እሱ እቲ ቀደም ክትገብሮ ዘይግባእካ ምስ ኣጉደልካዮ ዝመፅእ ነገር እዩ። ሓድነት እንተዝነብር ነይሩ ፀገም እዚ ኣብ ማይ ይመፀን። ዋላ ናይ ትግራይ ፀገም ከምኡ ብለኩም ሓድነት ዘይምህላው ምትህልላቕ ዝፈጥሮ ዘሎ ነገራት እዩ። ሓድነት ናይ ህዝቢ እንተለካ ተኻልእ ኩሉ ይስገር። ብሓፈሻ ቅልውላው ናይ ሱዳን
መዛረቢያ አጀንዳ መውዓልና ቴሌቪዥናት National community cannot allow a repeat of the widespread atrocities that took place in Samsam camp for displaced people and in Al-Fashar in North Darfur last year. My office assessed that at least 6,000 people were killed in the span of just 3 days when the RSF captured Al-Fashar. We found the RSF and allied militia committed war crimes and crimes against humanity, including mass killings, summary executions, sexual violence and ዝኹሉ ጭብጥን ሓበሬታን ከም ዘሎ ኣብ አልፋሸር ዝበሃል ጥራይ ዝዳዕመ መሰረት ኣብዚ ሓለፈ ዓመት ኣብ ዝኣተወሉ ኣብ ሓፂር ግዜ ልዕሊ 6,000 ሰብ ከም ዝቐተለን ገበናት ናይ ኩናትን ገበናት አንጻር ሰብኣውነትን ኩሉ ዓይነት ቅትለት ዓመፅ ኩሉ ከም ዝፈጸመ ዝኣክል ጭብጥ ኣለዎም እዚ ናይ ሂውማን ራይትስ ሓላፊ ኩሉ ዝጭብጥ ኣለዎም ዓለም ሙሉ ብኩሉ ኢንቨስቲጌሽን ዝበፅሓት ኣለዎም ግን ዝገርም ኩነታት እዩ መን ይፍጽሞ ዘሎ ዳዕመ መሰረት ኦኬ ኣብ ልዕሊ እንታይ ስጉም ተወሲድካ ኦኬ በትን ነቶም ገለ ዝብዎ ዘሎ ገለ ቀንዲ ዝሕግዞ ዘሎ ዳዕመ መሰረት መን እዩ ኢማራት እንታይ ስጉም ተወሲድካ nothing in fact look at this ዘሕዝን እኮ እዩ Workers have been targeted, civilians have been killed, essential services disrupted. We've seen this pattern before. Last year, the world failed the people of El Fasher. We must not allow the same to happen in El Obeid. So this is the UK Foreign Minister. Yeah, Minister ጉዳያት ወፃኢ ናይ ዓባይ ብሪጣንያ ኣብ El Fasher ዘጋጠመ ግፍዒ ኩሉ ርኢናዮ ኢና ክንደይ ሰብ ተገፊዑ ክንደይ ሰብ ተቐቲሉ ክንደይ ሰብ ተዓሚፁ ኩሉ ፀገማት ገበናይ ኩናት ክትፀብሪ ኢና ኢሎ okay so what did he do El Fasher ቅድሚ 20 ዓመት ዘጋጠመ ወይ ቅድሚ 200 ዓመት ዘጋጠመ ኣይኮነን ቅድሚ ዓመት ዘጋጠመ what did you do ምክንያቱ you have everything UK UAE ማዓት ትካላት ኣለዎ ማንቸስተር ሲቲ ክለብ ብUAE ዝውነን what measures did you take nothing ገርመኩም UK ንባዕሉ ይኽሰስ ኣሎ ምክንያቱ ሓላፍነታዊ ተግባር ከይገብሩ ንኢማራት ገንዘብ ናይ ኢማራት ከይሃድሞም ኢሎም ባዕሎም ፈልጡ ሱዳናውያን ንሕና ረብሓና UK ጥራይ ዘገድሰና እዮም ዝብሉ ዘሎ ወፂኻ ኣብ ስክሪን መፂኻ ቅድሚ ዝነበረ ዳቪድ ላሚዲ ወላ whoever his name is ማቲዩስ እውን ኮይ ዛረብ ነይሩ እቲ ህልቂትን ሞትን ግን ተጠዋ ይበለ ስለዚ መፂኻ ስለተዛረብካ ቃላት ኣፈለመች ስለዝኾንካ ዝመፅእ ለውጢ የለን Can you stop this madness? ነዚ ፀገምን ነዚ ኩነታትን ተጠው ከተብሎ ትኽእሉ ኣይትኽእሉን ኢኹም ምክንያቱ you are profiting ካብቲ ኩነታት ትወላ ካብ ኩናት ናይ ሱዳን ተደይከሰብኩም ኢማራት ገንዘብ ኢንቨስት ክትገብረልኩም ስለትደልዩ ናይ ሱዳናውያን ቃንዛ ይግድሰኩም እዩ ግን ዘይትገብሩ ተኮንኩም ኣፍኩም ክሓዙ ከተምስል ደሊኻ ከምዚ ንብዓት ናይ ሃርገፅ ናውፃኻ ብሂወት ናይ ሰባት ፀወታ ላግፅን ንኣቢ ሸይሸይ ተብልዎ ዘለኹም በዓል ስኹም ዘይኮንኩም ኣቢ ድማ ንዳዕ መሰረት ዝሕግዝ ዘሎ እዩ ስለዚ ብዙ ነገር ክገብሩና ካሉ ክገብሩ ኣይደልን እዮም ዘለው ዝሕዝን ኩነታት ናይ ሱዳን ዝሕዝን ኩነታት ሱዳን ጥራይ ግን ኣይኮነን you will see ካልውን ከረየኩም ተፀገም ኣብ ቀርኒ ኣፍሪካ መወዳእታ The RSF must halt this attack immediately. Civilians must be able to leave safely. Humanitarian aid must reach those who need it. All parties must protect civilians and comply with international humanitarian law. And both the RSF and the SAF must agree to a ceasefire for the people of Sudan. We saw the most horrendous atrocities in El Fasher. We cannot see that happen again. Those who are fueling this conflict must stop. Anyway, ከም ትሪእዎ ዘለኹም ዳዕ መሰረት ዝገብሮ ዘሎ ንኸይገብር መጠንቀቕታ ንህቦ ኣለና ኢሉ እንታይ ኢሉ ክሰማዓከ ቅድሚ ሕጂ ዝገበሮ ገበናት ዝኾነ ይኹን ግብረ መልሲ ዝኾነ ይኹን ፀገም ተደይመፅዎ እንታይ ክገብር እጅ ጠጠው ድብል ራሙ ክቕፅል እዩ ነቲ ኩናት ክገብር እዩ ኣብ ብዙሕ ቦታታት ተሳዒሩ ስለ ዘሎ ሕርቃን ኣለዎ ቅርሕንቲ ኣለዎ ሕርቃኑ ከውፅእ ክፍትን እዩ and this is going to be a disaster ግን እንታይ መግበር ህዝቢ ሱዳን is the collateral damage ብልዎ እቲ ኣብ መንጎ ዘሎ በጃ ዝኸውን ህዝቢ እዩ so ናይ ሱዳን ጥራይ ሪኢኻ ክትሓዝን ወይ እውን ክትጭነቕ እናፈተንካ ከለኻ ተመሳሳሊ ናብ ሶማልያ ክመፅእ ድማ ይገብሩ ኣለዉ ኣብዚ ጉዳይ ናይ ሱዳን ኣሜሪካ ዓብዪ ኣሉታዊ ፀገም መንገዲ ሒዛ ትኽተል ዘላ ነቲ ኩናት ጉዳይ ደልይዎን እዮም ዘለዉ ስለዚ እዚ እውን ነብሱ ዝኻለ ዝሕዝን ተግባራት ኢና ንርኢ ዘለና ካልእ ናብ ሶማልያ ድማ ትገብርዎ ዘለዉ ራእዮች
and UN support for AU mission in Somalia after 2026. The United States says it will end support for United Nations logistical assistance to the African Union mission in Somalia after 2026, raising fresh concerns over the future of regional security operations. Washington says it will not back any extension of the mission if it continues to rely on UN support. The UN Support Office in Somalia currently provides essential services to the African Union Support and Stabilization Mission in Somalia, including food, fuel, medical care, transport, and engineering assistance. The U.S. State Department says it has contributed nearly $2 billion to the mission over the years, but argues Somalia has not made sufficient progress toward assuming full responsibility for its own security. The decision comes as the UN and African partners warn of persistent funding shortages. كم تريوا زلهم منجس أمريكا نتي أكاب سلام كوينو في صوماليا نسرح زنبرة وهاب زنبرة حجز دو قبله مخانو نجير له زمالة دما صوماليا بزوج سجم هذا اللو هجريا يعلو كل دما تقنت كمان يكون طبعا يكون ناي سكير وتسجمي سلازي in fact زم UN كوصولات دلنا يرى صوماليا بتحر وجر جن أبزح جزء لاتو تخلو دا يدخلون كلا رستيو بر أقل بوينت زم سراوي زياتهم كودلو لان كل يولا موت دلنا يرى قدبنا يجزي كلوا مغنياتو كابزم سوا تقم قداتي بزي يقداس نزن علنا بمبال نسبقنا سوماليا حسبي لهم اليوم زقبر وزلو ويس مستقب سومالي لاند زقبر زلو قداية تاعيسكا نا إسرائيل كسلوا نعود أجندان مفتاريو بفلاي لأنك أنا أنصار تركي قال نجار نقبر شبراز قبرو تعب أجندا يخوين زلاو. Strikes and the shifting battlefield against Al-Shabaab. When foreign fighter jets conduct precision strikes inside a sovereign nation, the event marks more than a tactical victory. It signifies a deepening strategic partnership, a shift in military capability, and recalibration of the external actors willing to invest blood and treasure in the region's stability. Recent airstrikes by Turkish F-16s against Al-Shabaab strongholds in southern Somalia have delivered a significant blow to the militant group, but they also raise critical questions about the evolving nature. እዚ ዜና እዚ ናይ እስራኤል ሚድያ ዝብልዎ ዘለዉ እንዲኦም ቶም ናይ ብልፅግና ዝደግሙ ኣብዚ ቅንያት እዚ መንግስቲ ሶማልያ ምስ መንግስቲ ቱርኪ ብሓደ ኮይኖም በዘን ስልጡናት ነፈርቲ ኩናት ናይ ኣሜሪካ ንቱርኪ ዝሸጠትለን ናይ ቱርኪ ማለት እዩ ብኦም ገይሮም ነቶም አልሸባብ ዝበሃል ግብረ ሽበራ ሓያለ ሰባት ቀቲሎም ሓያለ መጥቃዕቲ ኣካይዶም እዚ ዝግበር ዘሎ መጥቃዕቲ ግን ካብቲ ኣብ ልዕሊ ግብረ ሽበራ ዝግበር ዘሎ ቱርኪ ክንምንታይ ሓይሊ ኣብ ሶማልያ ከም ዘለዋን ኣብ ቀርኒ ኣፍሪካ ክንምንታይ ሓይሊ ከም ዘለዋን ሓይላ ከተርኢ ጀሚራ እዮም ዝብሉ ዘሎ ሓይሊ ከይርአ ዳግሚ ጌርያ ነቲ ግብረ ሽበራ ክትቀትለልኩም ደልዮም ስለዚ ቱርኪ ሞር ፓወር ፕሮጀክሽን ንክትጥቀም እምበር ግብረ ሽበራ ክትቀትል ኢላ ኣይኮነትን ክብሉ እዮም ዝጅምሩ ዘሎ ኩሉ ወዮ ኮይ ምናልባት ኣሜሪካ ነቲ ናይ ንሶማልያ ነቲ ዓቃብ ሰላም ትወድ ነበረት ጠው ተቢላቶ ናይ ኢትዮጵያ ሰራዊት ክወፅኦም ምክንያቱ ደሞዝ ዝኸፍሎም ሰብ ስለዘየለ ከምኡውን ናይ ዩጋንዳ ሰራዊት ክወፅኦም ርግፀኛ እዮም ቦታ ምክንያቱ ብዘይ ደሞዝ ዝሰርሑ ይኩሉን እዮም ሕብረት ኣፍሪካ ድማ ነቲ ኩሉ ዘቕባብ ከብድናቶም ናይቶም ሰራዊት ማለት እዩ ክሸፍኖ ኣይክእልን እዩ ምናልባት ካልኦት ሃገራት ክንገብሮ ኢና እንተዘይሎም ስለዚ ናይ ግብፂ ብወለንቶም ዝኣትው ኣለው ምክንያቱ ኣጀንዳ እውን ስለ ዘሎ ማው ከምኡ ድማ ናይ ቱርኪ ኣለዎ ስለዚ እዚ ነቲ ፀጥታ ናይ ሶማልያ ንሳቶም ተረኪቦም ከምቲ ዝድለ ላዕሊ ከምፅሕዎ ይኽእሉ ኣይክእሉን ካልኣርስቲ እዩ ብሓፈሻ ቱርኪ ኣብ ሶማልያ ዓብዪ ኢንቨስትመንት ስለ ዘለዋ ኣንደር ኖ ኮንዲሽን ነቲ ሶማልያ ፋሕፋሕ ክኣትዋ ኣይከተፍቅድን እያ እዚ ንሪዮ ዘለና ግን እተን ካልኦት ክልላት ንበዓል ፑንትላንድ ኢልካ ድዩ ጁባላንድ ድዩ ምስ ኢማራት ርክብ ስለ ዘለዎም ካል ነገራት ይደልዮም ነቲ ሃገር ክብትንዋ እውን ዝደልዩ ሰባት ኣለዎ እዮም ስለዚ እቲ ኩነታት ከበይ ክኸውን ይኽእል ይኸውን ንብዙሓት ስጋኣት ዝፈጥር ዘሎ እዩ መብዛሕትኡ እቲ መንግስቲ ናይ ቱርኪ ዝኽተሎ ኣካይዳ ድጎማታት ብብዝሒ ስለ ዘለዎ ውልሲ እዚ ጉዳይ እዚ ናበይ ክኸይድ እዩ መይ ብንፅቡቅ ክኸውን ይኽእል እዩ ኦር ዝገደዳ ሓደጋ ድማ ሒዙ ክመፅእ ይኽእል ይኸውን እዩ እዚ እውን ካልእ ካብቲ ዝስማዕ ዘሎ ኩነታት እዩ ንቐፅል ናይ ቀርኒ ኣፍሪካ ብዙሕ ነገራት ኢና ንተናኽፈልኩም ዘለና ሕጂ ናብ ትግራይ ገፅና ክምለስ ቀንዲ እቲ ኣብ ትግራይ ዝግበር ዘሎ ብቐንዲ ኣገዳሲ ስለ ዝኾነ እንታይ ዝሓስብ ዘሎ እቲ ብልፅግና እዚ ብዛዕባ ግፋ ዝበሃል ዘሎ ከመይ ይመስል እንታይ ተፈጢሩ ኢልና ቅድሚ ምባልና ናብ ናይ መንግስቲ ኮሚኒኬሽን ዝበይ ፅሕፈት ቅድሚ ምክያድና እቲ ኣብ ትግራይ ቲቪ መፅኡ ዝሃቦ መልሲ ቅድሚ ምክያድና ፈትለወርቅ እንታይ ኢላ ነይራ ብዛዕባ እዚ ሓንቲ ደቂቓ ገለን ኣለትና ኣብ ትግራይ ግፋ እንተዝህሉ ነይሩ ክንደይ ኣውቶቡስ እየን መዓልቲ ንመዓልቲ መናእሰይ ሒዘን ዝኸዳ እናተባሃለ ዝፅሓፍ ተደልዩ ይጋነን ይምግራን ግን ሓቅነት ዘለዎ ነገር እውን ኣሎ ክንገፍፍ ተደሊና ኣውቶቡስ ኮ ተሳፊሩ ይኸይድ ኣሎ መንእሰይ ንምንታይ ይኸይድ ኣሎ ተዘይደልዩ ኮይኑ ምንም ክትገብሮ ኣይትኽእል ኣሚኑ እዩ ክጋደል ዘሎ ብነፋሪት ይኹን ብመኪና ይኹን ዝርአ ነገራት ኣሎ እዚ ነቲ ጠቕላላ ህዝቢ ትግራይ ኣይምልከትን ሓቂ ንምዝራብ
ብጣዕሚ ከቢድ ሽግርን መከራን እናረኸበና ሃለወ ትግራይ ካብ ዓዶ ይወፅን ዝበፅሕ ኣብ ዓዶ ይዝቕመጥ በቃ ተማዓት ምስ ሃገርና እዩ ዝብል ኣይቀለለና ንኮ ናብ ኩናት ካብ ንኣትኮ እንደይዲ ኮይኑኒ 2013 ዝጀመረ እኮ ብዘይ ምቁራፅ ኢና ኒሄና 2 ዓመት ሙሉእ ብጣዕሚ ከቢድ ደማዊ ኩናት ድሕሪኡ ሓሊፉ ዝኒሄ 3 ዓመትን ክንደይ ወርሕን ድማ ሰላመይ ትብሎ ሰላመይ ኮነ ኩናተይ ትብሎ መሊኡ ናብ ኩናተይ ተኣተወ ኣብ ከምዚ ዝመሰለ ሂወቱ ሰብ ኣብ ከመይ ዝበለ ሰንፈላል እዩ ዝሓልፍ ዘሎ ከምዚ ኮይኑ እናሃለወ እውን ህዝቢ ትግራይ ዓዱ ገዙ እዩ ዘሎ ዝኸደ የለን ማለት ኣይኮንኩን እሱ ዘጋጥም ነገር እዩ ኩሉ ሓሳብ ሓደ ዓይነት ኣይኮነን ዋላ ኣብቲ እዋን ክባል ዕፅዋን እንዳሃለና ማ ገሊኡ ካብ ሓደ ገዛ 3 4 5 ኮይኑ እናተጋደለ እናሃለወ ገሊኡ ግን ንቕንቕ ኢሉ ዘይጋደል ኣሎ ከከም ከባቢኡ ማለት ከከም ገዝኡ ገሊኡ መሓዙ ናብ ምግዳል እናኸደና ሃለወ ንሱ ሕዚ ገይረ ንስደት ክጠፍእ የሉ ዝጠፍእ ሰብ እውን ትርኢ ኢኻ ብዙሓ ሓበሬታ ኣላ ብዛዕባ እንታይ ከም ዘጋጠመ ቀበለ 05 እቲ ቀበለ 05 ተዘይተጋጌ ሽተን ዝተረኣየ ፍፃመ ከም መንግስቲ ይፍለጥ ድዩ እንታይ ከርእዩ ኣለኩም ርኢና የለና ንሕና እውን ከም ሃገርና ብሶሻል ሚድያ እናተንቀሳቀሰ ርኢና የለና ብመንግስቲ ዝተዋህበ ኣንፈት ፍሉጥ እዩ ማለት እዩ ንፁህ ዝኾነ ኣንፈት እዩ ተዋሂቡ ኣብ ትግራይ ናይ ብሄራዊ ህልውና ሓደጋ የንፀላልወና ኣሎ ስለዚ እዚ ሓደጋ እዚ ክንቀልብሶ ዳ ንሕን ኮይና ውሽጣዊ ዓቕምና ብደንቢ ጌርና ክነጠናኽር ክንክእል ኣለና ብኩሉ መዳይ ማለት እዩ ስለዚ ነዚ ዝጠቅም ስራሕ ንስራሕ ተባሂሉ መደብ ተዋሂቡ ናብ ታሕቲ እውን ወሪዱ እዩ ማለት እዩ ኣብ ክሊ ንፁር ዝኾነ ምትእምማን ማለት እዩ ካብዚ ሓሊፉ ብሓይሊ ሰብ ከይፈተዋ ተገዲዱ ዝግበር ዝኾነ ይኹን ዓይነት ምንቅስቃስ ገና ነቲ ንጋሓስቦ ዘለና ናይ መልከተ ምንቅስቃስ እውን ዝጎድእ ዝፀልምት እውን ዝሓስብ እውን ስለዝኾነ ከምዚ ዝበለ ምንቅስቃስ ብዝኾነ ይኹን መዐቀኒ ተተቐባልነት ዘለዎ ኣይኮነን ማለት እዩ ስለዚ ናይ መቐለ ጉዳይ ብወገን መንግስቲ ይፃረ ዝብል ኣንፈት ተዋሂቡ ኣሎ ዝርዝር ክፃረ እዩ ተፃርዩ ንምንታይ ከምኡ ዝበለ ኩነታት ተፈጢሩ ዝብል ክክረአ እዩ ኣብ ከምዚ ዝበለ ኩነታት ይደለዎም ዝበሃሉ ኣካላት ናይ መንግስቲ ወይም ድማ ናይ ፀጥታ ኣካላት እንድሕር ሃልዮም ኮይኖም ምምሕዳራውን ህጋውን ስጉምቲ ብግልፂ ክውሰድ እዩ ማለት እዩ ቅድም ናብ ከምኡ ምእታውና ግን እቲ ዝርዝር ኩነታት እንታይ እዩ ዝብል ብዝርዝር ክፅናዕ እውን ክፍለጥ እውን ስለ ዘለዎ ተፀኒዑ መብርሂ ክወሃበሉ ክኽእል ኣለዎ እቲ ውፅኢቱ እንታይ እዩ ዝብል እውን ብደንቢ ክፍለጥ ክኽእል ኣለዎ በዚ ደረጃ እዚ ቀልጢፍና ኣፅሚዕና ፈሊጥና ነቲ ኩነታት እውን ኣፃሪና ዝወሃብ ስጉምቲ ክወሃብ ክኽእል ኣለዎ ዝብል እቲ ናይ መንግስቲ ኣንፈት ማለት እዩ ኣብዚ ከምዚ ትሪእዎ ዘለኹም እዚ ጉዳይ እዚ ኣዛራባ ርእሲ ዘሎ እዩ ምክንያቱ ትግራይ ተዘምተት ትግራይ خلاص ብግፋእ ልባ ጠፊዋ ትግራይ ወዲቓ ተስፋ ዘይብላ ከምዚ እናበለ እቲ ናይ ብልፅግና ካድረታት ከምኡውን እቶም ምስ ትግራይ ምስ ብልፅግና ዘለው ናይ ተጋሩ ባታታት ብብፅሒ እዮም ነዚ ኩነታት ዘጋውሕዎ ዘለው እዚ ድማ ኣካል ናይቲ ኣሜሪካውን ተፈራርሃሎም ዘላ ነጥቢ እዩ But perhaps that balance leans a little more towards the military than it should. Well, in the sanctions by the US, they say that there are hardliners in the TPLF and that the sanctions are targeted towards them, which implies that there is some sort of split in the TPLF between maybe moderates and hardliners. And the reason why I'm asking you who is making the final decision is because it's not clear to me, and I suppose to a lot of people, what does the US government mean, for instance, when they say hardliners? I mean, I think that's a question. Sometimes ዝብሉ ዘለው እቲ መንግስቲ ኣሜሪካ ኤምባሲ ናይ ኣሜሪካ ብፍላይ ኣብ ልዕሊ ተጋሩ እገዳ ክገብር ይዛረብ ከም ዘለዎን እቲ እገዳ ክገብሮ ዝደሊ ዘሎ ድማ ሃርድ ላይነር ዝብል ወይ ከዓ ኣኽረርቲ ኣብቲ ህወሓት ዘለዎ ኣኽረርቲ ኣካላት ይብላ ኣሎ መን እዮም እቶም ኣኽረርቲ ብምንታይ መለክዕ እዩ ከዝፈልዮም ዘሎ ንኩሎም ድዩ ወይስ ፍሉይ ኣብቲ ውሽጢ ትግራይ ኣብቲ ውሽጢ ናይ ትግራይ መኸቶ ዘሎ ሓይሊ ዘሎ ድዩ እንታይ እዩ እቲ ዕላማ ብኡ ከ እንታይ ክገብር ደልዩ ፈትለ ወርቁን ባዕላውን ነጊራ ነይራ እያ እታ ትምልስ ዘላ ጓሉ ንመለስ እያ ሰምሃል ትበሃል Question for the US government. I mean that term I think has a lot of connotations in terms of the build-up to the 2020 war and the kind of the vilification of not just the TPLF but sort of Tigrinya speakers at large. So I think there is understandable concern from the public in terms of the choice of words. How I understood that statement and those sanctions as a whole was a kind of a stick to go along with the carrot. And I think they said as much in the statement, basically
saying that there is a way out through the AU negotiations, kind of a way to be brought back in. I do think that it was kind of a de facto recognition of TPLF as the እንታይ ትብል ዘላ ብሓፈሻ ብዙሕ ነገር እቲ ቀንዲ ዕላማ ናቶም ሶም እዮም ዝፈልጥዎ ግን ክትሪኦ ከለኻ እሳት ራድዮ ኩነት ካብ ብዙሓት ድምፅታት እውን ድወፁ ዘሎ እቲ ኣሜሪካ ትሪኦ ዘላ ኣካይዳ ወይ እውን እዚ ሕጂ ዝበሃል ዘሎ መድረኽ ቅድሚ እቲ ኩናት ናይ ትግራይ ምጅማሩ ዝነበረ ኩነታት እውን ይመስል እዮም ዝብሉ ዘሎ እዚ ከዓ ነቲ ትግራይ ብዝተፈላለየ ምክንያት ጌርካ ወይ እውን ነቲ ትግርኛ ተዛራቢ ኣብኡ ዘሎ ከም ኣኽራሪ ወይ እውን ከም ሓደገኛ ጌርካ ብምግላፅ ነቲ ክግበር ዝኽእል ወራር መዳለዊ ምግባር እውን ይመስል እዚ ሕጂ ሃርድ ላይነርስ ይብሉ ኣለዉ እዚ ከዓ ኣኽረርቲ ንኣቢ ድማ መንግስቲ ኣሜሪካ ንህወሓት ጥራይ ነፂ ኢሉ ከምዚ ክገብር ከሎ ኣቢ ጥራይ ትረባሺ ነኖ ህወሓት እዮም ቶም ረበሺ ንሱ ፅቡቕ እዩ ዝኸይድ ዘሎ ነቲ ሃገር ከፍርስዋ ዝደልዩ ህወሓት ስለ ዝኾኑ ድማ ኣቢ ሰላም ከምፅ እዩ ዝብገስ ዘሎ ዝመስል ድምፂ እዚ ድማ ኩናት ንክገብር ቀጠልያ መብራህቲ ዘብርህሉ ዘለዉ ይመስሉ ብሓፈሻ በቲ ካልእ ድማ ህወሓት ስልጣን ተረኪቡ ከም ዘሎ እውን ተቐባልነት ረኺቡ ከም ዘሎ ወይ ሌጂቲማይዝ ዝገብርዎ ኣለዉ ስለዚ ንኩሎም ከይትብል ንገለገለ ክትንፅል ክትፍትን ከዓ ታክቲክ እውን ክኸውን ይኽእል ይብሉ ኣለዉ ብሓፈሻ ግን ኣሜሪካ ትወዞ ዘላ ስጉምቲ ወይ እውን ትኸዶ ዘላ መንገዲ ንፁር ዘይኮነ ናብ ኩናት ክደፍእ ዝኽእል ምዃኑ ካልኦት እውን ይሕብሩ ኣለዉ ብኩሉ መንገዲ ክንሪኦ ኢና ትግራይ ዝገጠማ ናይ ጀዋር ሓንቲ መልእኽቲ ኣለትና ብዙሕ ግዜ ሙሉእ ኢላ ዘውፀቶ ጀዋር መደበላ ናይ ትማሊ ካይዱ ትፈልጥዎ ከም ኣዲስ ኣበባ ናይ መጀመርያ ይወደ ክወድቕ ተሎ ኣምባሳደር ኣሜሪካ ዝነበረ ረይነር እንታይ ኢሉ ኒሉ እንታይ ኢሉ ልዕሊ ኣብይሲ ውግእ ትግራይ ዝደሊ ነበረስ ረይነር እዩ ረይነር ይመስለኒ ረይነር እዩ ዝበሃል ሽዑ ነር ኣምባሳደር ንሱ እዩ ዝነበረት ኣምባሳደር ንሱ ረይነርስ ኣብ መንግስቲ ኣሜሪካስ ኣምባሳደር ኣሚት ኣዲስ ኣበባስ ንመቐለ ናይ ትግራይ ውግእ ንክቕስቀስ ዓጆኻ በል ጀምር ዝብሎ ነበረስ ረይነር ኢልዎ ግደፍ ኢሎ ነይሩ ኣነ ብዙሕ ግዜ ተኸራኺረ እየ ካብ ኣሜሪካ ከይደ ተኸራኺረ እየ ውግእ ከይትቀስቅስ ግደፍ ኣይትቀስቅስ ኢለ እዮ ንኣብይ ግን ጎቲቱ ናብ ውግእ ዘእትዎ ንሱ ኢልዎ ድሓር ካብቲ ትግራይ ውግእ ምውፃእ ኣብዎ ዲፕሎማሲ ዓጠምጠም ኢሉ ካብ ዝኣተዎ ጀቕጀቕ ምውፃእ ኣብዎ ኢልዎ እንታይ ገጢሙና ሽዑ ሕዚ ኣሜሪካ ቪዛ ከልከልኩ ዶ ውግእ ተጠብሉ ዶ ግለ ማለት ባዝ ዝኾነ ሩይ ዝኾነ ስቁል ዓለም ዝሪኦ ንኣብይ ከም ቅዱስ ጌራ ትሪኦ ምንም ሓጢኣት ከም ዘይብሉ ናይዚ ኩሉ ፀገም ባዕሉ ምዃኑ ሰሜን እዝ ተነኺኡ ኢሉ ጎለፋይ ሰሜን እዝ ምክንያት ኣይኮነና ንኩሉ ሻዕ ዛረቦ ሰሜን እዝ ተባሂሉ እዩ ሰሜን እዝ ኢልካ ወጊኻስ ምዕራብ ትግራይ ትወርር ኢኻ ፀለም ትግራይ ትወርር ኢኻ ኮንትሮቨርሻል እዩ ኣከራኻሪ ኢልካ ትብሎ ኢኻ ኣይትብለን እኮ ናይዚ ውፅኢት እዩ ድሕሪ 2 ዓመት መፀ ውፅኢት እዩ እዚ ናይ ኢትዮጵያ ሙሉእ ፀገም ተሸኪምዎ እንዳሃለዉ ኣብይ ኣሕመድ መፅኦም ናይዚ መቀባጠብቲ ኮይኖም ንሪኦ ዘለና ዝኒኦ ንኣብይ ውፍኡ ዝብልዎ ዘለዉ ተሸይጣ እያ ትግራይ ብዛዕባ ትግራይ ይሓስቡን ናይ ግብፂ ጉዳይ እዮም ናይ ህዳሴ ግድብ ብህዳሴ ግድብ ትግራይ ትሽየጠላ ህዳሴ ግድብ ሸይጥ ንትግራይ ድማ ኣበሉ ትግራይ ሓዙለይ እሞ ኣነ ህዳሴ ግድብ ዋላ ክወኩም እየ ክደራደረልኩም እየ ምስ ግብፂ ኢሉ ንትግራይ ድማ ሓኒቆም ክሕዙ እዮም ዝደልዩ ዘለዉ ንሽተይ ዶ ሓንቲ ሪኣ ዘይሰሚዕካ ተመልከተሙ ትምቺ እያ እዚኣ ህዝባችንን ዲሞራላይዝ ላለማድረግ ነው እንጂ ትፈርሳለች ብሎ ብሓፈሻ እዚ እትሪእዎ ዘለኹም ኩነታት ክሳዕ ክንደይ ኣገራሚ ምዃኑ ኢና ንርኢ ዘለና ምክንያቱ እቲ ሕልኽላኽ ኣዝዩ እናበርትዐ ይኸይድ ከም ዘሎን ሓደ ነገር ድማ ክበረሃልኩም ይኽእል ኣብዚ ቀርኒ ኣፍሪካ እንድሕር ጠሚትካ እንታይ ትርኢ ኣሜሪካ ኣብ ሶማልያ እንታይ ትገብር ከም ዘላ የርእየኩም ፀኒሐ ሶማሊላንድ ኣብቲ ውሽጢ ሶማልያ እውን ኣብ ሱዳን ድሕሪ ከይድካ ዝፃወትዎ ዘለዉ ተራ ትሪእዎ ኣለኹም ኣብ ኢትዮጵያ ዝፃወትዎ ዘለዉ ተራ ኣብ ደቡብ ሱዳን እውን ከምኡ እዩ ስለዚ ብሓፈሻ እቲ ቀርኒ ኣፍሪካ ሓደ ካብቲ ዓብ ፀገም ናቱ ኣሜሪካ ኣዝዩ ሕልኽልኽ ዝበለ ኣካይዳ ብምግባር እትኸዶ ዘላ መንገዲ እዩ እዚ ሕጂ በዓል ስታሊን ዝብልዎ ፀንሑ ክትሪኦ ከለኻ ኣሜሪካ ኣብ ትግራይ ከምዚ ዓይነት ኣሉታዊ ስእሊ እንድሕሪ ክትፃወት ትፍትን ኣላ ኤርትራ ምስ ትግራይ ፀሚዳ እንድሕር ኣላ ኮይና ምናልባት ንኤርትራ እንታይ ፅልዋ ይፈጥረላ ኢልና ስጋት ክንገብር ንብሩ እዩ ምክንያቱ እዚ ናይ ኣቢ ኩነታት መፍትሒ እንተደይረኺቡ እንታይ እዮም ክገብሩ ነቲ ኣቢ ሒዝካ ኣጀንዳታት ናቶም ናብ ኩሉ ሸነኽ ንሱ ክገብረሎም እዮም ክደልዩ ካብ ኩሉ ንላዕሊ ኣብቲ ኢትዮጵያ ዘሎ እኳ ንኣቢ ሒዞም ከጥሕንዎ ድዮም ኣየጥሕኑን ኣብ ጠልጠል ዘሎ ኮይኑ ዋላ እውን ኣብ ሱዳን ዘሎ ኩሉ እቲ ንዳዕመ ሰርዒ ዝሕግዝዎ ዘለዉ ንሱዳን ከጥሕና ይኽእል እዩ ክትብሎ ትኽእል ነገር የለን ብድሓቂ ግን እቲ ምትንኻላት ናቶም ንቡርሃን ገዳ ወታደራዊ ተፅዕኖታት ምግባሮም ንህወሓት ከምኡ ክገብሩ ምፍታኖም
تزأنفت نجارات بعبيو نيرترا زخوني يكون تبقسو خي تجبر مساتهم ركبنا خي تجبر مفرر راح نخجبروا لا يلوم ديوم زجبروا زلوا ويس I don't know تي كنا تانريو زلنا ندع مساري كندوز أكل تسعنو زي تجبر نأبي أحمد ون زخول أجر جراب إثيوبيا زجبروا زلا الله محرى يكون بروميا أبتجراي نعب زخوني يكون شجر زخوني يكون سجمت كي وسط كامليس كا بعمف جنزب جركا مليونات ناشلم كا بزح نجار توتات نقتل أنزج برا كان نجار نر لنا جن من ترسو تعبز اللو كنا تات كتر خلها بزمن قد تات زجيرهم كقط إنه ويقولوا دي من مخانم نجزيان قطفه نغسل نبير ترى لكن هذا توريست ساعتي غني نيرانا كقرب دنقي لي ريبورتس قبل لكم زلغس كسموه. Today, we're travelling to one of the most isolated countries on earth. For years, it's been labelled the North Korea of Africa. The internet is strictly limited, there are no ATMs, independent media doesn't exist, and for most people, leaving the country is not feasible. Very few tourists ever make it here, and until recently, getting a visa was almost impossible. But is it really as closed off as everyone says? Is life here as difficult as we're told? Well, over the next few days, we're نيرترا تم توريست ساعت هو صلوت مالت يوم نيرترا مار أبلا شيخا الناشيخا أكافي كابموت أي تنجراز خد اللوم زلو. I really want you guys نزا فيديوز يا نزا فيديو دي كنت نزام الاقتناتين أبكالو ونكن سدا زلنا أبكالا بوينت توم نيرترا دمتو زلو صلوتي نيرترا زتقموا دلو مثلا ناخون خليكني يقول ويام زلو مغنياتو اتهزب إيرترا أزيو تعي مخانو تعشو مخانو تقبال قاشا مخانو يقولت يوم إيرترا قن زخونة نقر زي بالله مخانا تسفى زي بالله كم زخونة جيروم كشت يوم زفتنو This is not acceptable يا أنا بعالم كفلت أكاسر تدلي غاقن بمنتهى كفلت أتاخة تدلي تسفى زي بالكا دخا كل زعنا وانا قرت رايزال لك كاخ جيرو كفلت أكاس دلي دي خات تدلي The fact is يوم سبازياتهم نبي إيرترا زخود زلو سلام تاريت فلتهم إيرترا فليت سلزخون كريواس لزلي يكونن أنا يوتيوبر سلزخون كيز نقراكم زلو أبي يوتيوب كي أبي إيرترا خيط كاتو قبره فيديو سلزري جنزب كاس لزلو سلزي kind of هنا كي تردانا نيرترا نخص أرفو نخلنا أسوا جنزب نخفلهم زلنا خويني سمعني what do you guys think مالت أبي إيرترا بتسبون أجر كلي خليكن دايما يلوم تي أبت مجمريا مبزحت سبنة قدامت كل تدغيغ زري رايوز تابني التاي مسد إيرترا أب عالم تاستنت صلت سمين كوريا زدخيت زدحرت جلز بالك على تدقيمهم زخف سلتاتنا قبرو بزو سبي زري يلوم زلو I don't think تي إيرتراوية هنا تغلال أنت ديري نا قلقلة فيديوهات رياح أنت سباي ريالومني سلازي ولا كونتنا يتعدى خان اللهم قلت زلو كتولون تقوليهم يا أبي إيرتراكم يلن ويون سأقام يلن يبلي يلهم جن قد حكي كل جزيتي نيرترا زت كملو قانقاتات كتري خلها probably تمن قصة تنقالو ولا بزون ري وزبلون طريقهم مالت نزوم سبازياتهم يتي خان تاخد ربيعي تحطو زلوج. quiet it is here. In the middle of the capital city, you can hardly hear anything. Obviously, the fuel crisis has really affected Eritrea, with the Strait of Hormuz being closed. Fuel hasn't been getting into the country for a long, long time. So car traffic was already low in the city, but أبزي جنتاي زبل زلون طريقهم ولا حنت زرية لنزي أم نورمال عادي زخون زين كساق زي بلو كتما نابلي زقل زلو نحكنتو من البات التنين دادي أب وشمت حرموز أقاتي مزولو كنتات نسديس الليوا نابلي زرب حما زربا يكونن زي مالت تغلط نداري إيرترا كابكالوت علامات فليز بالت هيكونن ساقم كقات ما زغلي but still not really great تي كنتات كسرية خلقها أبزون نسكن اسمعي It's an Italian pasta. Italian pasta? Wow. I think they're Italian oils there, so it's really always just the alcohol being sold like this on the shelf. Just because it's so much here the resistance or whatever it's called. They got protein here. Okay. Some Grey Goose vodka for 1100, the 2000 Africa. Scotch whiskey, 810. Johnny Walker for 830 for a litre. Celebration's my favourite. زخونة بزوع نجار كتزارب تخلي غابز عباز يوم أنا بزوع جزيت فلتوني غمنتهم كم زيلهم زمسنا عدنا advertisement قبل لاني روم يبلني راجن
ሓደ ግዜ ድማ ክትሪኦም ከለኻ እቲ ዝጥቀሙሉ ኣንግልስ ወላ እኳ ፅቡቅ ናይ ህዝብና ዘርእዩ እንትኾኑ እቲ ፍዕሽውነት ናይ ህዝብና ግን I don't know. What do you guys think? A World Heritage Site in 2017. How do you assess its current state of conservation, and what support can UNESCO offer to enlist other sites and intangible heritage in Eritrea? Asmara is not only the capital of Eritrea, it is also a pride of UNESCO in terms of cultural heritage. It is a city that has great potential, but also showcases throughout the continent and globally. كم تريوا زلهم نا يونسكو أبي إرترا بس يلعب زنا برستا قبرت انترفيو هذيا بزعب إرترا نعك عبتات نايتي تعتقرتي نا يونسكو تمزجي بزلهم ساعات ويون architecture ويون heritage انتاك تقبروا تدخلوا عينوت بوتات كتجنوا تدخلوا يمزولوهم زلوا إرترا رس كتماناي أسمرا رس كتماناي إرترا ترى يكون تندرجع بنا يونسكو عيننا أفريقيا ملو قرعات ونيا يزبل زلوا حكيد ما إرترا كم إرترا كم أسمرا تنتهوا جزاوتي زي تبكل زلوا يلنجن أمين عينون تلوهم كينو أقرب كحلنا تلوهم كينو سجنا زليهم خانت جزاوتي يولوا نا يونسكو جزاوتي سؤال كحمد لله كهذا كنا يدخلني خايم زلوا سلزي ات يونسكو قات عمون هجنا يونسكو حلاف جبساوي كينو زلوا I think they need to do something near track حجزوا معناتي انصاتات تفلاي فيها على رويل كا تي ايكونيك جزاوتي زلو كنتات ابز فيديوهات كتبوا خلها صقنا يدلي سلازي قال ነገር صغبر لهم كابني اب يونسكو ما سيت مسجيبا ايرتراس كصحف لي هذا 14 دي 15 something like that or مثلا 10 عام غير مالو they didn't do anything سلازي انتاي تترجم نايتي يونسكو ممزغاب امها سبك كصقن زيدل نسبك يصقن كاتخل كل اندحر كان that would be a little bit of also near Trajan حتى مالتيو بزخونه ضبط انترفيو يا ابير تي في خيتكم سمعوا كلها شركه قبر لهم هيدا لكم قصيلنا مچم صره ኤርትራ ድቃስ ከም ዘይብሎም በዚ ኻትርኢ ቲያትሪ ዋዘ ለهم ሚሪያም ፎን ሪዝን ያ ትባል ፕሮፌሰር ያ ነዚ ብርጌድ ንሓመዱ ቀንዲ ተትግዝሰሉ ዝነበረት ምስትካል አያ ወይ ማሓዛአ ማርቲን ፕላውት ኮይኖም ዝገብሩ ዝነበሩ እዮም ብዙሕ ስራሕ ሰሪሖም እዮም ተስራሕ ግን ስለ ደፈሸለ ጠፊኦም ነይሮም እዮም ናስ ቡቅ ገይሮምሲ ኣብ ካልእ ደብሪ ደገሎ ዶ ኸይዳ ትኾኑ የለ ሓስብ ነይረ ለካስ ተመሊሳ ናይ ኤርትራ ስፔሻል ራፖርተር ኮይና ክትመጽእ ሓኾትኮት ክብል ከም ዘላ እዩ ዝንገር ዘሎ ከባቢ 12 ሰባት ዝኾኑ ኣፕላይ ገይሮም ኣለው ነቲ መን ኢኻ ትብሎ እዚ ባቢክር ዝበሃል ዝነበረ ሱዳናዊ ስፔሻል ራፖርተር ናበለ ብዛዕባ ኤርትራ ቢዩኤን ኣብ ሂውማን ራይትስ ቀጻሊ ዝመጽእ ዝነበረ ንዑ ክትክእ ምስኡ መጽያ ከም ዘላ እዩ ዝንገር ዘሎ and this is very kind of this is shocking ምክንያቱ ኤርትራ ንሱ ጠጠው ክብለላ ብዓብዩ ትደሊ እንተት ንሪዮ ዘለና ግን ተኣኪቦም ካልእ ሰብ ሒዞም ክመፁ እዮም ዝፍትኑ ዘሎ ማለት እዩ ነቲ ቦታ ናታ ናብ ካልኦት ክሰጋገር ይሕሰብ ከም ዘሎን ኣብዚ ኣፍሪካ ኢንቴሊጀንስ ዝበሃል እውን ወፂኡ ነይሩ 8 ካንዲዴትስ ናብቲ ዩኤን ስፔሻል ራፖርተር ንክኾኑ ይቀዳደሙ ከም ዘለው 8 ሰባት ሶሪ 8 ተወዳደርቲ ነዚ ቦታ ናይዚ ባብክር ክልተ ግዜ ኮይኑ ዘገልገለ ንዑ ነቲ ቦታ ሒዙ ነበረ ኣቦቱ ክኾኑ እዚኣ ንኤርትራ ብመሰረት እያ ትፀልኣ ኤሮጳዊት ምስ ምዃና ከምኡ ድማ ኔትወርክ ስለ ዘለዋ ክትፅይቕ ትኽእል ሰብ እያ ኣይሆፕ እቲ ስፔሻል ራፖርተር ዝበሃል የብቅዕ ይኸውን ትምኒት ናይ ብዙሓት እዩ ኤርትራ ድማ ብዙ ፃዕሪ ትገብር ኣላ ተዘይኮነ በዓል እዚኣ እንተመፅአን ድማ ነቲ ሂውማን ራይትስ ዝብል ኣጀንዳ ናብ ላዕሊ ከብልዎ እዮም ግን ኤርትራ እውን ከፊላዊ ክፃወቶ ትኽእል ካርታት ኣለዋ ምክንያቱ ከምቲ ኣብ ዝሓለፈ ዓመት ተደጋጋሚ ናይ ሃይማኖት እሱራት ገለ ዝፈትሕዎ ዝነበሩ ከምኡ ጌራ እውን ነቶም ለሰንሲቲቭ ዝበለቶም እናፈትሐት መስርሕ እናገበረት ምስቶም ኣብ ኤርትራ ዘለው ናይ ዩኤን ኣካላት ድማ ኣዝያ ተዋሃሂዳ ትኸይድ ስለ ዘላ ኤርትራ ንበዓል እዚኣ ጌና ንኤርትራ ከተበላሽ ኢላ እያ ትመፅእ ዘላ እምበር ቁም ነገር ክትገብር ፅቡቅ ክትገብር ከምዘይ ትመፅእ ፍሉጥ እዩ ኩሉ ጌና ነገራት ከየበላሸው ከለው ክትኣልየሎም ትኽእል መንገዲ እንተዝፍጠር ደስ ምበለና ግደ ሓቂ በዓል እዚኣ ዝመፅዎ ዘሎ ኩነታት ግን ክትሪኦ እውን ደስ ዝብለካ ኣይኮነን ተስፋ ንገብር ኣይሰልጣን ይኸውን ኢና ንብል ዘለና የግዳስ ኣይፍትኑን ኣለው ማለት ኣይኮነን ብዙሕ ነገር እዩ ሓጎፅጎፅ ዝበሃል ዘሎ ኣብዘን ዝመፃ ዘላ ሳምንታት ድማ ሓደ ነገር ክግበር ከም ዝኽእል እዮም ዝነግሩ ዘለው ተስፋ ንገብር እዚኣ በዓል እዚኣተን መፅአን ተወሳኺ 5 ዓመት ገለታት ለላ የብልኦ ንኾና ነቲ ኩነት ነቲ ኣጀንዳ እቲ ብሓፈሻ
زي حتينا زلنا صبوق تصفونا تزلو بعد زين كيبلاش وتفريخة نالو مارستي كمنا بالكوكو دي لايك مكبار ريتوغ من حسابكم مقدافة ما يترسعنا بلناك نسنابتكم أو فتحن سويلي يكل قسماتيتو يقنبل الشليل ذي نقول يا أماني تكلم